ኩርናዓት ዓለም ኮንኩም ፈነወና ኣብ ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኩም። እዚ እዋናዊ ዛዕባ እዩ። እዋናዊ ዛዕባ ኩል ግዜ በዚ ሰዓት ናባኹም ዝተፈላለዩ መደባት ወይ ድማ ዛዕባታት እንዳሓዘ ዝመጽእ መደብ እዩ። ሎማዓንቲ እውን ከምቲ ልሙድ ሰለስተ ዛዕባታት ሒዝና ቀሪብና ኣለና። ብሄራዊ ረብሓ፣ ሓበራዊ ጠረኽ፣ ህብረ ብሄራውነት ዝብሉ ዛዕባታት ሒዝና መሳርሕተይ መርሃ ሰላም መረሳ ከምኡ ድማ ኣነ ጌታቸው ኣለሙ ኣብ ስቱድዮ ተረኺብና ብዛዕባ እዞም ዝገለጽክዎም ክንዛተ ኢና። ሰናይ ምክትታል ንክኾነልኩም ትምኒትና እዩ። ምሳና ጽንሑ። እንኳዕ ደሓን መጻኻ። እንኳዕ ደሓን ጸናሕካ ጌች። እሞ ቅድም ክብል ኣብ መእተዊ ከም ዝገለጽክዎም ሰለስተ ዛዕባታት ሒዝና ቀሪብና ኣለና። እቲ ቀዳማይ ዛዕባና ብሄራዊ ረብሓ ዝብል እዩ። ብሄራዊ ረብሓ ወይ ድማ ናሽናል ኢንትረስት ዝበሃል ብእንግሊዝኛ ማለት እዩ። ናይ መጀመርያ ፈላማይ ዛዕባና እዩ ዝኸውን ዘሎ። ደጊም ብሄራዊ ረብሓ ክንብል ከለና ሓንቲ ሃገር እንታይ እንታይን እዮም ብሄራዊ ረብሓታታ ካብ ዝብል ነገር ኢና ክንብገስ ማለት እዩ። ወይ ድማ ብፍላይ ኣብ ቀረባ እዋን እንታይ ዓይነት ብሄራዊ ረብሓታት ኣለውዋ ወይ ድማ እንታይ ዓይነት ብሄራዊ ረብሓታት እያ ሕዚ ከም ትኹረት ኣንፈት ሒዛቶም ዘላ ብዝብል ብሃገር ደረጃ ከም ዓብዪ ኣጀንዳ ተወሲዱ ዘሎ ሓደ ጉዳይ በሪ ባሕሪ ዝብል እዩ እቲ ቀንዲ ማለት እዩ። ጉዳይ በሪ ባሕሪ ክበሃል ከሎ በሪ ባሕሪ እንታይ እዩ ተኢልናሲ ሓንቲ ሃገር ትወፀሉ ትኣትወሉ መገዲ ክንብሎ ንኽእል ኢና። ልክዕ ዝኾኑ ግለሰባት ዝወፅሉ ዝኣትውሉ በሪ ወይ ድማ ኣብ ሓንቲ ገዛ ዝኾነ እፋፌት ወይ ድማ መውፅኢ መእተዊ በሪ ኢልና ከም እንፅውዖ ንሓንቲ ሃገር ድማ በሪ ባሕሪ መውፅኢኣን መእተዊኣን እዩ ማለት እዩ። ምስ ካልኦት ሃገራት ብንግዲ ትራኸበሉ፣ ምስ ካልኦት ሃገራት ናይ ንግዲ ልውውጥ ትገብረሉ፣ ናይ ባዕላ ንብረት ናብ ካልኦት ሃገራት ሰደድ ትገብረሉ፣ ካብ ካልኦት ሃገራት ድማ ኢምፖርት ወይ ድማ ናብ ውሽጢ ዓዲ ምእታው ዝበሃል ዓይነት ነገራት ትገብረሉ እዩ። እዚ ማለት ዝተፈላለዩ ዓይነት ኣቑሑት እያ። ካብኣ ንኣብነት ንሕና ካብ ኢትዮጵያስ ሰደድ እንገብሮም ከም ቡን ኣሎ፣ ከም ሰሊጥ ኣሎ፣ ኮታስ ወርቂ ሓዊስካ ብዙሕ ነገር ብርክት ዝበሉ ነገራት ንደገ ሰደድ ንገብር ኢና ንሕና ማለት እዩ። ብብርኪ ሃገር ናይ ሸርፊ ወፃኢ ኣታዊ ከእትውልና ዝኽእሉ ብርክት ዝበሉ ናይ ባዕልና ሃፍትታት ኣለዉ። ካብ ደገ ድማ እነእትዎም ዝተፈላለዩ ዓይነት ነገራት ኣለዉ። ሶ እዚኦም ኩሎም መእተውን መውፅኢን ሓደ በሪ ባሕሪ እዩ ማለት እዩ። ስለዚ በሪ ባሕሪ እንተኢልካ ሕዚ ንሕና ኢትዮጵያ ከም ሃገር ካብ ጅቡቲ እያ ተኻርያ ትሰርሕ ዘላ ብክራይ ማለት እዩ። ብክራይ እያ ትሰርሕ ዘላ ኢትዮጵያ። ብክራይ ምስራሕ ካብ መዓዝ እያ ጀሚራ እንተኢልና ካብ 1990 ዓመተ ምህረት ጀሚራ እያ ኢትዮጵያ ካብ ጅቡቲ ብክራይ እናሰርሐት ዘላ። እዚ ማለት ብክራይ ክትሰርሕ ከለኻ ሓደ ተውፅኦ ወፃኢ ኣሎ፣ ካልኣይ ተምፅኦም ንብረታት ብክራይ ዘካረየትካ ዓዲ ናይ ምፍላጥ ተኽእሎኣ ብዙሕ እዩ ማለት እንታይ ዓይነት ሒዝካ ገለ ዝብል። ሕዚ መብዛሕትኡ ሰብሲ ናብ ገዝኡ ሒዝዎም ዝኣትዉ ኣስቤዛ ክኾን ይኽእል እዩ፣ ካልኦት ነገር ኮታስ ጎረባብቲ ክፈልጡልካ ወይ ማለተይስ እንታይ ሒዝካ ከም ዝኣተኻ ክትረአ ደስ ኣይብለካን ብዙሕ። ብደረጃ ሃገር ክኾን ከሎ ከዓ ናይ ዓዲ ድሕንነት እውን ፀገም ስለ ዘሎ ናብዞም ብቀንዲ ሕዚ ብዝኾነ ብሓደ ክልተ ሰለስተ እናበልና ክንሪኦም እንተኢልና ሕዚስ ዋንነት በሪ ባሕሪ ክነልዕል ንኽእል ኢና፣ ድሕንነት ክነልዕል ንኽእል ኢና፣ በዝሒ ህዝብና ክነልዕል ንኽእል ኢና። እና ዋንነት ሕዚስ ኢትዮጵያ ካብ መዓዝ ጀሚራ እያ በሪ ባሕሪ ስኢና? ንምንታይ እያ በሪ ባሕሪ፣ ምስ በሪ ባሕሪ ኸ ዝነበራ ዝምድና እንታይ እዩ ክንብል ንኽእል ኢና። ቀይሕ ባሕሪ ማለትሲ ኢትዮጵያ ንቀይሕ ባሕሪስ ርሑቕ ኣይኮነትን ጥራሕ ዘይኮነትስ ኦውን ጌራቶ ወኒናቶ እውን ትነብረሉ ግዜያት ነይሩ ማለት እዩ። ክሳብ መዓዝ እዩ ክንብል ንኽእል፣ ክንሪኦ ንኽእል ኢና። ንኣብነት ሲ ክሳብ 1884 5 ኣብ ዝነበረ ኣቆፃፅራ ኤውሮጳ ኢትዮጵያ ወናኒት ቀይሕ ባሕሪ እያ ነይራ። ድሕሪኡ ግን ኣብ ናይ በርሊን ኮንፈረንስ ብዝተኻየደ እዞን ሃገራት ኤውሮጳ ንሃገራት ኣፍሪቃ ክኾና ካልኦት ንዘን ብባዕዳዊ መግዛእቲ ዝግዝኣ ዝነበራ ሃገራት ተመቓቒሎምዎን እዮም ኣብ በርሊን ኮንፈረንስ። ኣብቲ እዋን ንሱ ጣልያን ኣብዚ ከባቢ ቀይሕ ባሕሪ፣ ገማግም ቀይሕ ባሕሪ ክትቆፃፀር እዩ በፂሕዋ። ድሕሪኡ እዩ ናብዚ ከባቢ እዚ መፅያ ነዞም ገማግም ቀይሕ ባሕሪ ብምቁፅፃር ኮታስ ንብርክት ዝበሉ ዓማውቲ ምስኣ ክተፅንሖም ክኢላ እያ ማለት እዩ። ድሕሪኡ ኢትዮጵያ ድሕሪ ብዘበነ ሃይለ ስላሴ ብፍላይ ንኤርትራ ብኮንፌደሬሽን ናብ ባዕላ ምስ ኣተወታ፣ ዳግም ወናኒት ቀይሕ ባሕሪ ክትኾን ክኢላ እያ። ኮታስ ኣብቲ ቅድም ኣብ ዝበለ ግዜ ቅድሚ 1885 ወይ ድማ 4 ኣብ ጥርን የካቲትን ስለ ዝነበረ እዩ። ኣብቲ እዋን ንሱ ቅድሚኡስ ክሳብ 500 ዝኾና መራኽብ ኢትዮጵያ ትውንን ከም ዝነበረት ኣብ ዞባ ቀይሕ ባሕሪ ካብን ናብን ዝተፈላለዩ ዓይነታት ስራሕቲ ምስ ዝተፈላለዩ ሃገራት ትራኸበሎም መራኽብ ከም ዝነበርዋ፣ ንቀይሕ ባሕሪ ይኹን ንናይ ባሕሪ ንግዲ ኢትዮጵያ ቀረባ ምንባራ። ድሕሪኡ ግን ብቅድም ክብል ብዝተገለጸ ኣብ ዝነበረ ናይ ባዕዳዊ ወራር ካብ ቀይሕ ባሕሪ ክትሰሓብ ተገይራ እያ። ድሕሪኡ ኣንሳሒባ ጸኒሓ ከዓ ብዘበነ ሃይለ ስላሴ ኤርትራ ብኮንፌደሬሽን ምስ እተወታ ዳግም ኣብ ቀይሕ ባሕሪ ሓላፍነት ክህልዋ ወይ ድማ ወናኒት ቀይሕ ባሕሪ ክትኸውን፣ ዓሰብ ድማ ብራስ ገዝ ደረጃ ናብ ባዕላ ክተእትዎ ተገይሩ እዩ ማለት እዩ። ካብ ዘበነ ሃይለ ስላሴ ጀሚሩ ብኮንፌደሬሽን ኤርትራ ካብ ዝኣተወትሉ ዕለት ካብ 1955 ኣቆጻጽራ ኤውሮጳ ጀሚሩ ክሳብ 1983 ዓመተ ምህረት ማለት እዩ። ድሓር እውን ደርጊ መጺኡ እውን ደርጊ ንኢትዮጵያ እናመሓደረ ኣብ ዝነበረሉ ግዜ እውን ኣብቲ እዋን ኩናታት እውን በትን በትን እቲ ናይ ዝነበረ ናይ ትሽዑ እዋን ናይ ሪቮሉሽን ወይ ድማ ዕጥቃዊ ቃልስታት ዝበዝሕሉ ኮታስ ብዝተፈላለዩ ከባብታት ነይሮም። ንሶም ኩሎም እናሃለዉ እውን ግን ኢትዮጵያ ስቲል ወናኒት በሪ ባሕሪ እያ ነይራ ማለት እዩ ክሳብ 1983 ዓመተ ምህረት። ድሕሪኡ ኣብቲ ሽግግር፣ ኣብ እዋን ሽግግር ተኻርያ እውን እናሰርሐትሉ ጸኒሓ እያ። ብፍላይ ዓሰብ እናኸፈለት እናኸፈለት ክሳብታ ወራር ሻዕብያ 1990 ግንቦት ክሳብ እቲ ኩናት ክሳብ ዝውላዕ ኣብ ዓሰብ ናይ ኢትዮጵያ ኣዝዮም ብርክት ዝበሉ ሃፍትታት ሽዑ እንደውም ተሪፎም እዮም። ክሳብ ሽዑስ ኢትዮጵያ ትውንን ነይራ ማለት እዩ። እና ስለዚ ዋንነታ እዚ ይመስል እንተኢልና ድሕንነት ብዝምልከት ቅድም ክብል ክነልዕሎ ከም ዝጀመርናዮ ማለት ናይ ባዕልኻ በሪ ባሕሪ ክህልወካ ከሎሲ ናይ ባዕልኻ ንብረት ተእትዎ ተውፅኦ እውን ባዕልኻ ኢኻ ትፈልጦ። ኣብ ውሽጢ እዚ ተጣይሾም ነገራት ኣለውኻ። ሓይሊ ባሕሪ ክህልወካ እዩ፣ ሓይሊ ምድሪ ክህልወካ እዩ፣ ሓይሊ ኣየር ክህልወካ እዩ ማለት እዩ። እና ሕዚ ምስዚ ተተሓሒዙ ሓይሊ ምድሪ፣ ሓይሊ ኣየር ኢትዮጵያ ኦረዲ እናወነነት ጸኒሓ እያ። ኣብ ቀረባ ዓመታት ድማ ሓይሊ ባሕሪ እውን ኣጣይሻ፣ ስልጠናታት ተወሲዶም፣ እዚ ትካል ከም ትካል ቆይሙ ዝተወሰኑ ዓመታት ኦረዲ ኣብ ኢትዮጵያ ኣሎ ማለት እዩ፣ ተጣይሹ ኣሎ። ስለዚ እንታይ ማለት እዩ እዚ ሓይሊ ባሕሪ ንምንታይ ኣድለየ ተይሉሲ ኣብዚ ዞባ ቀይሕ ባሕሪ ኣዝዮም ብርክት ዝበሉ ጓሓሉ ኣለዉ፣ ናይ ዝተፈላለያ ሃገራት ጓሓሉ ኣለዉ ማለት ሲ ጃላቡ ቅልጡፍ ፍጥነት ዘለዎን ጃላቡ እናሓዙ ነተን ንብረት ዝተፃዕና መራኽብ ከይድካ ናይ ምውሳድ፣ ናይ ምውራር ንብረት ወይ ድማ መጥቃዕቲ ናይ ምብፃሕ ስቕ ኢልካ ንኸይትጥቀሙሉ ዓይነት ዝብል ማለት እዩ። ብቐንዱ ንብረት ክወስዱ ይኽእሉ። እሱ ምውሳድ ተዘይክእሎም ከዓ ናይ ምትዕንቓፍ ማለት እዩ። እቲ ከባቢ ናይ ሊያው ወይ ድማ ናይ ጓሓሉ ከባቢ ንክኸውን ናይ ምግባር። እዚ ክኸውን ከሎ ከዓ ሓይሊ ባሕሪ ክህልወካ ኣለዎ ነዚኦም ዝምክት ማለት እዩ። ነዚኦም ዝምክት ባሕሪ ሓይሊ እንተዘይሃሊካ እሞ ኣብዚ ዞባ ቀይሕ ባሕሪ ከዓ መውፅኢ መእተዊ በሪ ባሕሪ እንተዘይሃሊካ ሲ ከም ሃገር ኣብ ከቢድ ናይ ፀጥታዊ ስግኣት ትርከብ ማለት እዩ። ሓደ ተእትዎም ተውፅኦም ንብረት ካልኦት ይፈልጥዎም። ካልኣይ ተውፅኦ ወፃኢ ቀሊል ዝበሃል ወፃኢ ኣይኮነን። ሳልሳይ ብዓብዩ ግን እቲ ናይ ድሕንነት ጉዳይ ማለት እዩ። ሃገርካ ውሑስ ሰላም፣ ውሑስ ድሕንነት ክህልዋ ተምፅኦም ናይ ፀጥታዊ ንብረት ክኾኑ ይኽእሉ እዮም። ኮታ ዝተፈላለዩ ነገራት ብካልኦት ሃገራት ብምሽጥር ክፍለጡ ወይ ኣቐዲሞም እንታይ ሽሙ ክግጥሙኻ ወይ ዝሓዝካዮም ዓይነት ኣቑሑት ገለገለስ ክኸውን የብሉን። ነዚ ዓብዪ ፀገም ኣለዎ ማለት እዩ። እዚ ናይ ድሕንነት ፀገም ክህሉ ይገብሮ ማለት እዩ። ካሊእ በዚ ህዝቢ እንድሕር ርኢናሲ ኢትዮጵያ 135 ሚልዮን ህዝቢ ወናኒት እያ ወይ ድማ ኣለውዋ ማለት እዩ። ካብ ኣፍሪቃ ካብ ናይጄርያ ቀፂራ ብበዝሒ ህዝቢ ኢትዮጵያ እያ ማለት እዩ። ካብ ኣፍሪካስ መበል ካልኣይ በዝሒ ህዝቢ ዝርከበላ ዓዲ እያ። ግን በሪ ባሕሪ የብላን፣ መውፅኢ መእተዊ የብላን። እዚ ህዝቢ እዚ ብፍላይ ድማ 60 ሚእታዊ መንእሰይ እዩ፣ ዝሰርሕ እዩ። ወፂኡ ኣትዩ ዝሰርሕ ዝለፍዕ እዩ። እዚ መንእሰይ እዚ ሒዝካ፣ እዚ ክንድዚ ዝኣክል በዝሒ ህዝቢ ሒዝካ እሞ ድማ መውፅኢ መእተዊ በሪ ባሕሪ ተዘይሃሊካ ናብ ፀገም ዘእትወካ ይኸውን ማለት እዩ። እሞ ከዓ ንጅቡቲ ነውፅኦ ወፃኢ ድማ ኣብ ዓመት ኣዝዩ ብርክት ዝበለ እዩ። በብግዚኡ እቲ ናይ ዶላር ሸርፊ ስለ ዝቀያየር ክንድዚ ኢልና ሕዚ ከምዚ ተዘይበልናዮ ግን ኣዝዩ ብርክት ዝበለ ሃገር ክሃንፅ ዝኽእል ገንዘብ ኢና ንጅቡቲ ነውፅእ። ብሰንኪ ምንታይ? ብሰንኪ በሪ ባሕሪ ስለ ዘይብልና። ንምንታይ ከ በሪ ባሕሪ ዘይብልና ዝብል ኣብ ሓደ እዋን ብዝተፈላለዩ ፀገማት ኢና ስኢንናዮ፣ ምሳና ዝነበረ በሪ ባሕሪ ኢና ስኢንና። ስለዚ ሕዚ መንግስቲ ኢትዮጵያ ከም መንግስቲ ነዚ ቅዋም ወሲዱ ኣድላይነት በሪ ባሕሪ በዚ እዞም ክንገልፆም ብፅናሕና መሰረት ከም ዘሎ ኮይኑ በሪ ባሕሪ ከም ዓብዪ መንግስታዊ ኣጀንዳኡ ብኢኒሽቲቭ ደረጃ ወሲዱ በሪ ባሕሪ ክህልዋ ኣለዎ ኢትዮጵያ ኢሉ ኣሚኑ እዩ። ከመይ ክህልዋ ዝብል ድማ ብዲፕሎማሲያዊ መልክዑ፣ ብሂብካ ምቕባል መልክዑ፣ ኮታስ ኣብዚ ዞባ ቀይሕ ባሕሪ ውሽጢ ኢትዮጵያ በሪ ባሕሪ ክህልዋ ኣለዎ ኢሉ ብመንግስቲ ደረጃ ኢኒሽቲቭ ወሲዱ ይሰርሕ ኣሎ። እና ንስኻ ድማ በዚ ሓሳብ እዚ ከመይ ኢኻ ትቕፆ፣ ከመይ ኢኻ ትሪኦ? በሪ ባሕሪ ብዘይምህላውና እንታይ እዩ ዝስምዓካ? በሪ ባሕሪ ክህልወና ኸ ከም ኢትዮጵያውያን እንታይ ክንገብር ኣለና ኢልካ ኢኻ ትኣምን? እሞ ድማ እንታይ እንታይ እዩ ከትርፍ፣ ብፍላይ እቶም ንገልፆም ዝፀናሕና እውን ክትውስኸሉ ትኽእል ኢኻ። ያው ሰፋሕቲ ህልው ኩነታት ዝሓበርካዮም ፀኒሕካ ኢኻ። እቲ መውጠንጠኒና ብሄራዊ ረብሓ ወይ ከዓ እቲ ናሽናል ኢንተረስት ኢልና ብእንግሊዝኛ እንፅውዖ ፍሬዝ ከም ምዃኑ፣ ኣቐዲምና እንታይነት ብሄራዊ ረብሓ ምልላይ ኣገዳሲ እዩ። ብሄራዊ ረብሓ እንታይ ማለት እዩ ንብል ተለና፣ መባፅሕን ትልምን ሉዓላዊ ሃገር እዩ። መግለፅታቱ ቁጠባ፣ ወታደራዊ፣ ባህላዊ ዛዕባታት እዮም። ጠቐስናዮም ዛዕባታት ብመንግስታት ይምርሑ ወይ ከዓ ብመንግስት ይምራሕ። ብሄራዊ ረብሓ ብመዳይ ቁጠባ ብልተፈላለየ ኣግባባት መንግስት ባይታ ልክሕዝ ይገብሮ እዩ። ስለዚ ኣብ እንርከበሉ ክሊ ግዘ ዝሓለፉ ፅውድዋዳት ልግዜኡ ይፅንሑልና እሞ፣ ብሄራዊ ረብሓ ብመዳይ ቁጠባ ንምርግጋፅ መንግስቲ እንታይ እንታይ ዓይነት ስራሕትታት ይሰርሕ ኣሎ ልብሉ ነገራት ምርኣይ ኣገዳሲ እዩ። ብሄራዊ ረብሓ ምዝላቕ ዜጋታት፣ ጠለብ ዜጋታት ናይ ምሙላእ ውሕስንኡ ብዝተሓለወሉ ኣግባብ ናይ ዜጋታት ጠለብ ምሙላእ ክሳእ ዝኾነ ብመዳይ ቁጠባ ትርንዐ ልክህሊ ግድን ክዕመሙ ክስርሑ ልግብኡ ስራሕትታት ኣለዉ ማለት እዩ። ስለዚ እንታይ እንታይ ዓይነት ስራሕትታት እንዳተሰርሑ ቀንዮም ይስራሕ ኣለዉ ልብሉ ነገራት ምድህሳስ ኣገዳሲ ከም ምዃኑ፣ ያው ልተሰርሑ ነገራት ብልተወሰነ መልክዑ ንዳህስስ። ሉዓላውነት ምግቢ ንምርግጋፅ ልተሰርሑ ስራሕቲ ዘለዉ እዮም። ስርናይ ብመዳይ ብዙሕ እነውፅኦ ወፃኢ ብልተፈላለየ ኣግባባት ገሊፅናዮ እንተኾንና እውን ያው ናይቱ ዛዕባ ኣገዳስነትን መሰረታውነትን ክንገልፆ ስለለገደድና፣ ናይ ምግቢ ሉዓላውነት ንምርግጋፅ ልተኸደሉ ብዙሕ ዓይነት ርሕቀታት ኣለዉ። እቲ ዓለም ለኸ ዕዳጋ ኣብ ድኻ ሃገራት ሓስያ ስለ ዝፈጥር ሕድሕድ ገደና ምስ ምዝላቕ ዜጋ ረብሓ ለለዎም ፍርያታት ባይታ ምድሓስ ሰፋሕቲ ስራሕትታት ልክስርሑ ብሌማት ትሩፋትን ብናይ ከተማ ሕርሻን ልተፈላለዩ ስራሕትታት ተሰሪሖም እዮም። ተፈጥሮኣዊ ሃፍትታት ብግቡእ ንምጥቃም ኣብ ዝሓለፉ 7 ዓመታት ዝተገበረ ፃዕሪ እውን ምርኣይ ኣገዳሲ እዩ። ኣብ ዝተፈላለዩ ከባብታት ዝርከቡ ሩባታት ክሳዕ ብልደረጃኡ ኣግባብ ረብሓ ክሳዕ ልህቡ ጀነሬተራትን ልምሕራስ ልረብሑ ማሽነሪታት ዓዲልኻ ሕድሕድ ሕርሻ ንጥፈታት ልክህልዮ ዝተገበረ ምንቅስቓስ ኣዕርዩ ሰፊሕ እዩ። ብመዳይ እዚ እውን እቱ ናይ ሕርሻ እታወታት መሰረተ ድሒዝኻ እቱ ሰፋሕቲ ሜካናይዝድ ብልኾነ ኣግባብ ነገራት ልምንቅስቓስ ልተሃነፁ ግድባት ኣለዉ። ያው ኣብ ዝሓለፉ መዓልትታት ክቡር ቀዳማይ ሚኒስትር ካልኦት መዝነት ንመንግስቲ ኣብ ዝቐደመ እዋን መንግስታዊ ግደ ወሲዶም እቱ መዝነት ልመርሑ ነበሩ ሰባት ተብል ተረኽብሉ ኣብ ባሌ ግድብ ተመሪቑ ኣሎ። እዚ ግድብ እዚ ክሳብ 12,000 ሄክታር ናይ ምልማዕ ዓቕሚ ኣለዎ። ኣብ ሕዚ 20,000 ኣባወራ ወይ ከዓ መራሕቲ ስድራ ወይ ከዓ ሓረስቶት ብቱ ባይታ ንሱ እታወት ከደንፍዑ ከዕብዩ ዕድል ፈጢሩ ይርከብ። ያው ስፔሲፊካሊ ሓንቲ ልተወሰነት ናይ ሃገር ስፍራ እያ እዚኣ። ከዚ ከም ትፈልጦ ኣለኻ ሕድሕድ ነገራት ኣብ ሕድሕድ ባይታታት ብሓደ ሻዕ ነገራት ምስፋሕ ኣይከኣል። ኦፍኮርስ ኣብ ሕድሕድ ነገራት ብልግባእ ዓቐን ቱ ከባቢ ለለዎ ፀጋ፣ ቱ ናይ ፋይናንሳዊ ዓቕሚ ተጠቒምካ፣ ቱ ሪሶርስ ሞቢላይዝ ገይርካ ኣብ ሕድሕድ ከባቢ ናይ ልምዓት ምንቅስቓሳት ልክትገብር ለየኽእሉ ብዙሕ ተገለፅቲ ዛዕባታት እኒ ስእነት ሰላም ኣሎ፣ ካልኦት ፖለቲካዊ ጠለባት መሰረት ብምግባር ከም ክልል ከም ብሓድሽ ናይ ምሕንፃፅ ዛዕባታት እውን ኣለዉ። እቱ መንግስታዊ ፍሬም ወይ ከዓ እቱ ክልላዊ መሓውር ክሳዕ ልዝርጋሕ ገለ ንለኣመሰሉ ካልኦት ነገራት ባይታ ክሳዕ ልሕዙ ለኣመሰሉ ህዝባዊ ጠለባት ብመንግስታዊ ኣግባብ ባይታ ልከይሕዙ ዓገት እውን እዮም። እዚ ከም ለሎ ግን ልተፈላለየ ስራሕትታት ግን ይስራሕ ኣለዉ እዮም። ኸዚ ካብቶም መርኣያታት ውሽጢ ሓዲኡ እዚ ይኾን ኣሎ ማለት እዩ። ኣብ ልተፈላለዩ ከባብታት ሕርሻ መሰረት ልገበረ ቱ ቱሪዝም ክሽከም ልኽእል ነገር ዋላ ብቱ ክልላዊ ምንቅስቓስ ለዓክትዎ ነገራት እንተለዉ እውን መንግስት ልተፈላለዩ ተበግሶሳት ወይ ከዓ ቱ ኢኒሽሽንስ ባይታ ድሒዙ ህዝባዊ ተሓባባራይነት ወይ ከዓ ህዝባዊ ተሳትፎ ልክህሉ ገይሩ ናይ ሕድሕድ ከባብታት ጸጋ ባህሊ ልምርኣይ ለልዩ መሰረተ ልምዓት ቱሪዝም ኣብ ምዝርጋሕ እውን ንጥፈታት ላሳለጠ ጸኒሑ እዩ ማለት እዩ። ልዚኦም ኸዚ ብሄራዊ ረብሓ ናይ ህዝቢ ምዝላቕ ኣብ ድልዱል መሰረት ወይ ከዓ ጸፍሒ ንምቕማጥ ልረብሑ ስራሕትታት ይኾኑ ኣለዉ ማለት እዩ። ብሄራዊ ረብሓ ብመዳይ ወተሃደራዊ ደሞ በዓሉ ልኸኣለ ሉዓላዊ ግዝኣት ጥሒሱ ኣትዩ ንዜጋ ክውዕል ልግባእ ረብሓ ሕግን ስርዓትን ብለይተኸተለ ኣግባብ ሉዓላውነት ብልርዕመ ኣግባብ ባይታ ልከይሕዝ ዝተፈላለዩ ስራሕትታት ላተሰርሑ መፂኦም እዮም። ሪፎርምን ህንፀት ሰራዊት ምክልኻልን ከምቱ ኣንቶ ብልተወሰነ መልክዑ ዳሲስኻዮ ኢኻ። ሰራዊት ምክልኻል ልምህናፅ ልተኸደ ሰፊሕ ርሕቐት ኣሎ። ኸዚ ኣብ እንርከበሉ ሰዓት ሰራዊት ብብርኪ ኣህጉር ብዓለም ለኸ ብርኪ ተፀራሕቲ ዝኾኑ ዕጥቅታት ዓጢቑ ሉዓላውነት ሃገር ንምሕላው ለኽእሎ ቁመና ብለተኣማምን ኣግባብ ተላቢሱ እዩ ዝርከብ። ስለዚ እዚ ሓደ ባዕሉ ዝኸኣለ ረብሓ እዩ። ብመዳይ ብሄራዊ ረብሓ ተንተርኢስኻ ዝገለፅኻዮ ናይ ባሕሪ ቤዝ ናይ መሓዝ ዛዕባ እቲ ቀጠና ብታሪካዊ ስሕተታት ብፖለቲካዊ ግድፈታት ልውንኖ ባሕሪ ስኢኑ ብናይ ባዕሉ ባሕሪ ክራይ ኸፋሊ ኮይኑ ልመፀሉ ታሪክ ላዘንተኻ ፀኒሕኻ ኢኻ ምድጋም ኣየድሊ። ስለዚ ኣብቱ ቀጠና ፓይሬትስ ኣለዉ። እቶም ከምቱ ዓንቶ ላገለፅኻዮ ነበርካ ጀላቡ ሒዞም ናይ ዝርፍያ ስራሕቲ ዝሰርሑ ሃገራት ኢንተረስት ኣለወን። ኢንተረስተን ልከማልኣ ኣብቲ ከባቢ ልገብርኦ ምንቅስቓስ ናይ ሃገር ሉዓላውነት ክትንክፍ ልኽእል ክኾን ልኽእለሉ ኣጋጣሚ ኣሎ። ስለዚ ኢትዮጵያ ኣብቱ ከባቢ ንሱ ስለ ውሕስና ታሪካዊ ሓቅታታ ልተመንዘዕ ፖለቲካዊ መሰረት ገይርካ ሕጊ ብኣግባቡ ለይተጠቐምካ ልሰኣነቶም ተፈጥሮኣዊ ጸጋታት ኣለዉ። እዚ ንምምጻእ ብዲፕሎማሲ ርሕቀት ነዊሕ ርሕቀት ተኸይዱ እዩ። ዳርጋ ናብ ምዝዛም ገጽ ለሎ ክቡር ፕሬዚደንት ታዬ ኣጽቀ ስላሴ ብቐዳማይ ቤት ምኽሪ ወከልቲ ህዝብን ባይቶ ፌዴሬሽንን ስራሕ መኽፈቲ መደረ ተስምዑ ተለዉ እዚ ነገር እዚ ለረጋገጽዎ ሓቂ እዩ። ስለዚ ብቐዳማይ ደሞ ፊልድ ማርሻል ብርሃኑ ጁላ ዝኾነ እዋን ቤዝኻ ንምሓዝ ተዳሎ ድብል ኣንፈት ብንጹር ኣቐሚጦም እዮም ሓይሊ ባሕርና ማለት እዩ። ሓይሊ ባሕርና እውን ያው ኢትዮጵያ ኣብ ስሉጥ ስሉጥ ሓንፂፃ ዝሓዘቶ ዛዕባ ይኾነ እዚ ናይ ለውጢ መንግስቲ ባይታ ብዝሓዘ ንነዊሕ ዓመታት ተበቲኑ ተበንጭሩ ዝፀንሐ ባሕሪ ሓይሊ ብጥርኑፍ ኣግባብ ናብ ታዕሊም ልክኣት ተገይሩ ላተዳለወ ላተሃንፀ ልመፀሉ ኣግባብ ኣሎ። ከባቢ 6 ዓመት ፕሮክሲሜትሊ 6 ዓመት 5 ዓመትን ገለን እዚ ነገር እዚ ባይታ ዝሓዘ ልመፀ እዩ ማለት እዩ። ያው ብሄራዊ ረብሓ ኸዚ እውን ተጠቃምነት ዜጋ ከም ምዃኑ ተጠቃሚ ዜጋ ህዝቢ ኢና ንወግዕ ኣለና። ህዝቢ ባህሊ ኣለዎ። ሊያውም ብዝሃ ባህሊ ብሓደ ኣግባብ ልጥርንፎ ለኣስሮ ነገር እንተለዎ እውን ከም ሃገር ልክንግለጽ ኣንሕና እዚና ኢልና ልክንናገር ናይ ባዕልና ዝኾኑ ብዙሕ ነገራት መሰረት ልገብር እምነትና፣ ኣተሓሳስባና፣ ፍልስፍናና ልገልጽ ባህሊ ኣለና። ስለዚ እዚ ባህልና እዚ ኣተሓሳስባና፣ ርእይና፣ ኣረዳድኣና ካብ ኾነ ንዓና ብልጥዕመና ኣግባብ ልተፈላለዩ መሰረታት ክነድሕዝ እንኽእለሎም መንገድታት ኣለውና ማለት እዩ። ስለዚ ብዚ መዳይ ያው ከምቱ ላገለጽክዎ ዝጸናሕኩ ኣነ እዚ ይመስል ዝቐደሙ መግለጽታተይ ነዚ ይመስሉ ንምባል ዕድል ዝፈጥሩ ዕማማት እላተሰርሑ እዮም ልርከቡ። ህዝቢ ንህዝቢ ርክብ ኣብ እዋን ሕብረተሰባዊት ኢትዮጵያ ዳርጋ ተዓጊቱ ዝጸንሐ እዩ። Which is in post modern model politics እቱ ፓብሊክ ዲፕሎማሲ እንብሎ ዛዕባ ማለት እዩ። ብሚኒስተር ባህሊ እላተሳለጠ ልቐኒ ዓለም ለኸ ምልላይ ከይድታት ነይሮም እዮም። ኣብ ሞስኮ ነይሩ፣ ኣብ ዝተፈላለዩ ክፋላት ዓለም ላተንቀሳቐሰ እዩ ጸኒሑ ሚኒስተር ባህሊ። እቱ ናይ ልኡኽ ቡድኑ ምስ ዝተፈላለዩ ናይ ባህልን ናይ ገለ ስራሕትታት ዝሰርሑ ማለት እዩ። እዚ ብሄራዊ ረብሓና ምርግጋጽ ኸዚ ኣብ ዓለም ለኸ መድረኽ ዲፕሎማሲ እንጸርሖም ነገራት ብግቡእ ልክድመጹ ኢትዮጵያ መን እያ ልብሉ ነገራት ልከይመጽእ ኢትዮጵያ ላላለኻ ናይ ምጽናሕ ክሪቲካል ዛዕባ እዩ ማለት እዩ። ከምቱ ዓንቶ ላገለጽክዎ ዝጸናሕኩ እውን ሃገር ብዓይኒ ቱሪዝም ክትጥመትን ክትርባሕን እንዳተሳለጠ ዝርከብ መሰረታዊ ልምዓት፣ መሰረተ ልምዓት ቱሪዝም እውን ባዕሉ ዝኸኣለ ዕድል እዩ ማለት እዩ። እዚ ማለት ኣብ ኮንታ ይኹን ኣብ ገረዓልታ፣ ኣብ ጎንደር ይኹን ኣብ ሺናሻ ወይም ኣብ ባሌ ይኹን ኣብ ዝተፈላለዩ ከባብታት ለሎ ጸጋታት ንምልላይ፣ እቲ ከባቢ እሱ ዓለም ልክጥምቶ፣ ዜጋ ብባዕሉ እውን ልክፈልጦ ባዕሉ ዝኸኣለ መሰረተ ልምዓት የለ እዩ። ከምቱ ዓንቶ ላገለጽናዮ ባሌ መስኖ ጥራሕ ይኾነት ልገደበት ዝተፈላለዩ ማሕበረሰባዊ መግለጽታት ኢትዮጵያ ከም ኢትዮጵያ ዝሓቆፈቶም ሓቅታት ኣብ ምልላይ እውን ስራሕ ላተሰርሐ ነይሩ እዩ። ኣይኮነን ዜጋ ኣብ ርሑቕ ሸነኽ ኣብ ርሑቕ ኣቕጣጫ ዝነብር ይኾነ ሃገር ከም ሃገር ዝወከለቶም ሰበ ስልጣን ባዕሉ ናይቱ ከባቢ ሓቅታትን ጸጋታትን ኣይንፈልጦ ነይርና ልብልሉ መድረኽ ኢና ርኢና። ተስታውስ ተኾንካ ኣብ ዝሓለፉ መዓልትታት። ስለዚ ህዝቢ ኣነ ኣለኒ ልብሎ ነገር ብብርኪ ዓለም ለኸ ልክርብሐሉ ኣታዊ ልከማዕብለሉ ያው ብሄራዊ ረብሓ ስለ ዝኾኑ እውን ማለት እዩ። ከም ልዚኦም ዝኣመሰሉ ስራሕትታት ብዕቱብ እንዳተሰርሑ እዮም ዝርከቡ። እዞም ዝኣመሰሉ ስራሕትታት ብመንግስቲ እዮም ልምርሑ፣ ብመንግስትታት እዮም ልምርሑ። ኣብ ሕድሕድ ዓለም እንተገበርናዮ እቲ ግሎባል ቅርፂ እንተድሒዝናዮ እቲ ዛዕባ እውን ስፔሲፊካሊ ናብ ዓድና ንመፅእ ተለና እውን ብመንግስቲ ይምራሕ ማለት እዩ። መንግስቲ እንታይ ይመስል ሃገርና? ህንፀት ሃገረ መንግስቲ ይወደእቲ ኢትዮጵያ ብዙሕ ዛዕባታት ኣለውና። ኣብቲ መንግስታዊ ባይታ ለለዉ ለይምርድዳኣት ሰፊሕ ማሕበረሰብ እንዳተንከፈ ማሕበረሰብ ምስ ማሕበረሰብ ልክጓነፅ በሪ ላኸፈተ ሃገራዊ ዘተ ኢላ ኢትዮጵያ ባይታ ልክተቐምጥ ተገዲዳ ላፍቶ ሃገራዊ ምርድዳእ ልምፀሉ ኣግባባት ሒዛ እያ ለላ። ስለዚ ኸዚ መሕም መንግስት ልጀመሮም ምንቅስቃሳት ኣለዉ። እዚ መንግስቲ ንሓስብ ተለና ስነ ሓሳብ ኣሎ፣ ስነ ሓሳባዊ ኣፈላላያት፣ ኣብ ስነ ሓሳባዊ ኣፈላላያት ላዕልዉ ውልቀ ሰባት ኣለዉ። ስለዚ ኣተሓሳስባኹም እዚ እሞ ኣብ ናይና ደንበ ወይ ከዓ ባይታ ክትመፁ ኣይትኽእሉ ኢሉ ነገራት ሰይርኻ ካብ ዝተፈላለዩ ፓርትታት ወይ ከዓ ካብ ዝተፈላለዩ ውዳበታት ዝተውጣፁ ሰባት መዝነት ብሚኒስተር ደረጃ ሒዞም ኣብ ዝተፈላለየ ብርኪ ካብ ጣብያን ቀበሌን ጀሚርካ እቱ ሓቋፋይ ዝኾነ መንግስቲ ልመሓዝ ልግበር ምድላውን ተበግሶን ትግበራን ኣሎ ማለት እዩ። ስለዚ እዚ ብሄራዊ ረብሓኻ ንምሕላይ ኣብ ዝተፈላለዩ ከባብታት ዝተፈላለየ ቅርፂ ተድሒዙ ክፍጠር ልሕንፀፁ ጎንፅታት ብምቕናይን ብምቁፅፃር መዳይ ባዕሉ ዝኸኣለ ረብሓ ኣለዎ። ብዓብዩ ኢትዮጵያ ቀረብ ሓይሊ ንምምላእ ንሰደድን ግድብ ህዳሰ ዕላው ገይራ ኣላ። እዚ ብሄራዊ ረብሓኣ ብዝተፈላለየ ኣግባብ ተፈጥሮኣዊ ጸጋኣ ንምጥቃም ካብ ባይታ ለድሐዘቶም ገዘፍቲ ስራሕትታት ውሽጢ ተጠቃሲ እዩ። ያው ብሜጋ ፕሮጀክትታት ባይታ ድሒዛ ብሄራዊ ረብሓኣ ጠለብ ዜጋታታ ንምምላእ እውን እትገብሮም ለላ ምንቅስቃሳትን ባይታ ድሒዛ ላብ ተግባር ዝሰገረትሎም ሓቅታት እውን ኣለዉ። እዞም ኩላ ነገራት ግን እቲ ጥርነፉ ተለዉ ብሰፊሑ ላገለጽካዮ ዝጸናሕካ ናይ በሪ ባሕሪ ዛዕባ ኣሎ ማለት እዩ። ኣብቱ ዓዲ ውሽጢ ዝበቆለ ፖለቲካዊ ምንቅስቃስን ኢትዮጵያ ኣብ ልዕሊኣ ታሪካዊ ስሕተት ክፍጸም ዝገበረ ፖለቲካዊ ውዝዕን ኸይድን ትግበራን ያው ከምቱ እዋን ባዕዳዊ መግዛእቲ ላገለጽካዮ ዝጸናሕካ ስክራምብል ፎር ኣፍሪካ ድዩ ልብሎቱ ሂስትሪ፣ ዙ ነገር ንሱ መሰረተ ድሒዙ እዩ። ስለዚ ውዕሊ ባዕዳዊ መግዛእትታት ልክፈርሱ ኢትዮጵያ ልኸደትሎም ርሕቀታት ብዲፕሎማሲ ልዝከሩ ናይ ቀረባ ግዜ ተግባራት እዮም። ስለዚ ናሽናል ሴኩሪቲ ንምሕላይ በሪ ባሕሪ ይግበአኒ እዩ። እዋን ውዕልታት፣ እዋን ባዕዳዊ መግዛእቲ፣ እዋን ባዕዳዊ መግዛእቲ ውዕልታት ተደሪኾም ልመፁ ፖለቲካዊ ትግበራታትን ኢትዮጵያ መሰላለሰ እንዋ ዛዕባታትን ንምቕራፍ ያው ልተኸደ ርሕቀት ኣሎ። ያው ብሄራዊ ረብሓና ኣብ ሓፂር እዋን ንምርግጋፅ ለኽእሎ ብመዳይ እቶም ሰለስተ ብሄራዊ ረብሓ ቅርፂ ለድሕዙ ዛዕባታት እንዳተሰርሑ እዮም ዝርከቡ እሞ ዕድል መሊሰ ንዓኻ ክህብ ጌች። ሕራይ እሞ ክትገልፆም ከም ዝፀናሕካ ናይ ሓንቲ ሃገር ብሄራዊ ረብሓ ኮታስ ዝተፈላለዩ ዓይነት መግለፂታት ኣለዎም። ካብኦም ሓደ ብፍላይ ብቁጠባ ባዕላ ክትኽእል ኣለዋ። ቁጠባዊ ምዕባለ እንድሕር ኣምፅኣ ብሄራዊ ረብሓ ኣኽቢራ ኣላ ማለት እዩ። ምስ ካልኦት ሃገራት እውን ማዕረ ማዕረ ንክትዘራረብ ኢኮኖሚያዊ ዓቕምኻ ጠንካራ ክትኸውን ክትኽእል ኣለካ ካብ ዝብል እዩ። ብፍላይ ምስ በሪ ባሕሪ ተተሓሒዙ ናይ ኣድላይነትን በሪ ባሕሪ ክህሉ ከሎ እትረኽቦም ረብሓታት ዝበሃል ቅድም ክብል እናገለፅናዮም ፀኒሕናና። ልዕሊ ኩሉ ድማ ብፍላይ ምስቲ ሓይሊ ባሕሪ ክህልወካ ኣለዎ፣ ሓይሊ ምድሪ ክህልወካ ኣለዎ፣ ሓይሊ ኣየር ዝበልናዮም ምስኡ ተተሓሒዙ ድማ ምስ ናይ ቁጠባ ብፍላይ ሕዚ መገዲ ኣየር ኢትዮጵያ ወይ ድማ ኢትዮጵያን ኤርላይንስ ናብ ካልኦት ሃገራት ክነፍር ከሎ እንታይ እዩ ዘድልዮ? ናይ መሬት፣ ናይ ባሕሪ ከምኡ እውን ናይ ሰማይ ሓለዋ የድልዮ ማለት እዩ። ምስዚ ተተሓሒዙ ንሕና ኣብዚ ቀይሕ ባሕሪ እዚ ናይ ባዕልና በሪ ባሕሪ ብዘይምህላውና ምኽንያት ብውሱን ከባብታት እዩ ክበርር ፀኒሑ። ኣብ ቀረባ እዋን እውን ኮታስ ብዝተፈላለዩ ቅድሚ ሕዚ ክበረሉ ዘይነበሩ ከባቢ ይበርር ፀኒሑ እዩ። ምስዚ ተተሓሒዙ ግን ብፍላይ ሓይሊ ባሕሪ ዘድልዮ እንታይ እዩ? እቲ ከባቢ ንሱ ውሑስ መሬቱ ባሕሩ እውን ውሑስ ምዃኑ ክፈልጥ፣ ሓይሊ ምድሪ ድማ ውሑስ ምድሪ ክህልዎ፣ ናይ ሰማይ እውን ሓይሊ ኣየር ኣለዎ ማለት እዩ። መገዲ ኣየር ኢትዮጵያ ዓብዪ ናይ ኢትዮጵያ ናይ ንግዲ ትካል እዩ። እዚ ሕዚ ብሓፂር ቦታ ከይዱ ክበፅሐን ናብ ዝግብኦ ሃገራት ከምዚ እናኾለለ እዩ ዝኸይድ ፀኒሑ፣ ብሰንኪ ውሑስ ከባቢ ዘይምህላው ማለት እዩ። ኣብ ውሽጢ እዚ ዘይተደለየ ናይ ነዳዲ ወፃኢ የውፅእ፣ ኣብ ውሽጢ እዚ ዘይተደለየ ግዜ ይወስድ ማለት ኣብ ሓፂር ግዜ ንኣብነት ኣብ 3 ሰዓት ክኣትዎ ዝግብኦ በረራ 5 ገለ ልዕሊኡ ክወስደሉ ብዝኽእል ብካሊእ ከባቢ ከምዚ ኮሊሉ ይኸይድ ስለ ዘሎና እዚ ባዕሉ ሓደ ረብሓ እዚኦም እውን ኢኻ ተኽብር ማለት እዩ፣ ክህልወካ ከሎ በሪ ባሕሪ ማለት እዩ። ካሊእ ያው ምስጢራውነት ምሕላው ቅድም ክብል ኣልዒልና ኢና። ኣብ ዓለም 44 ላንድ ሎክድ ካንትሪስ ኣለዋ ወይ ድማ በሪ ባሕሪ ዘይብለን ዝተዓፀዋ ሃገራት ኣለዋ። ካብ ውሽጢ እዚአን ብፍላይ ኣብ ኣፍሪቃ 15 ሃገራት ኣለዋ። ካብ ውሽጢ እዘን 15 ሃገራት ንዓና ብፍላይ ቀረባ ዝኾና ከም ደቡብ ሱዳን፣ ሩዋንዳ፣ ኡጋንዳ በሪ ባሕሪ ዘይብለን ሃገራት እየን። ካብዘን 44 በሪ ባሕሪ ዘይብለን ሃገራት ግን ብበዝሒ ህዝቢ ከም ኢትዮጵያ ዝበዝሐ ህዝቢ ዘለዋ ሃገር የላን። እሞ ድማ ናብ በሪ ባሕሪ ድማ ኣብ ከባቢ 40 50 ኪሎ ሜትሮ እያ ርሒቓ ትርከብ። ወናኒት ዝነበረት ብዝኾነ እዋን ዝሰኣነት እያ። እሞ ድማ ሕዚ እውን ቀረባ ማለት እዩ። እሞ ከዓ ኣገልግሎት ዘይህቡ በሪ ባሕርታት ኣብ ከባቢ ኣለዉ ማለት እዩ። እሞ ከዓስ ምስኣ ዝነበሩ ኮታስ ብዝተፈላለየ መልክዑ ብሂብካ ምቕባል ብዲፕሎማስያዊ መልክዑ ክትረኽቦ ብቐሊሉ እትኽእል ማለት እዩ። እና እዚ ብመንግስታዊ ደረጃ ትኹረት ተዋሂብዎ ይስራሕ ኣሎ። እዚ ዓብዪ ጉዳይ እዩ፣ ቀሊል ክበሃል ዝከኣል ኣይኮነን። ኩሎም ዜጋታት ኣቓልቦ ክብሉ ኢና ንሕና እውን ከም ሚድያ ክንሕብር ንደሊ። ኣብ ምክትታል እዋናዊ ዛዕባ ኢኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ሕዚ ድማ ናብ ካልኣይ ዛዕባና ክንኣቱ ኢና፣ ምሳና ፅንሑ። እሞ ካልኣይ ዛዕባና ሲ ሓበራዊ ተረኽ እዩ ዝብል። ሓበራዊ ተረኽ ማለት ሲ ኣብ ሓንቲ ሃገር ንኩሎም ዜጋታት ከራኽቦም ዝኽእል ተረኽ ከም ምባል እዩ። ንኣብነት ሲ ኣብ 1888 ዓመተ ምህረት ኢትዮጵያውያን ኩሎም ብሓባር ከይዶም ኣብ ዓድዋ ኢትዮጵያስ ብባዕዳዊ ወረርቲ ክትግዛእ የብላን፣ ባዕዳዊ ወረርቲ ናብ ኢትዮጵያ ናብ መሬት ኢትዮጵያ ክኣትዉ የብሎምን፣ ኢትዮጵያውያን ሉዓላውነቶም ከድፍሩ ኣይኽእሉን ወይ ድማ ሉዓላውነቶም ከድፍሩ የብሎምን። ኣብ ኢትዮጵያስ ኢትዮጵያውያን እዮም ንኢትዮጵያ ከመሓድርዋ ዝኽእሉ። እዞም ኢትዮጵያውያን እዚኦም ባህሎም ከኽብሩ፣ ሃይማኖቶም፣ ኩሎም ነናይ ባዕሎም ሃይማኖት ኤክሰርሳይዝ ክገብሩ ወይ ከኽብሩ ወይ እምነቶም ከቕፅሉ ናይ ባዕሎም ሃገር ባዕሎም ከመሓድርዋ ክኽእሉ ኣለዎም። ናይ ባዕሎም ሪሶርስ ሃፍቲ ባዕሎም ክጥቀሙ፣ ኮታስ እቲ ሒዞሞ ዝመፁ ታሪኾም ባህሎም ከቐፅሉ እንተኾይኖም ሲ ብባዕዳዊ ወራሪ ወይ ብገዛኢ ክግዝኡ የብሎም ብዝብል ኩሎም ኢትዮጵያውያን ብሓንሳብ ኣብ ዓድዋ ተራኺቦም ኣዝዩ ወራሪ ዘበናዊ ዝበሃሉ ኣፅዋራት ኲናት ተሸኪሙ ብትዕቢትን ብድዐን ዝመፀ ጣልያን መኪቶም ናይ ሃገሮም ሉዓላዊነት ኣኽቢሮም ኣሕፊሮም መሊሶምዎ እዮም ማለት እዩ። እዚ ሓበራዊ ተረኽና እዩ ሓደ። ልክዕ ከምዚ ተመሳሰልቲ ዝተፈላለዩ ተረኻት ኣለውና። ድሕሪኡ እውን ኣብቲ 1888 ኣብ ዓድዋን ዝተፈላለዩ ከባብታት ኢትዮጵያን ተሳዒሩ ዝኸደ ጣልያን ድሕሪ ዓመታት 1928 ተመሊሱ ናብ ኢትዮጵያ ክመጽእ ከሎ ኣብቲ ሽዑ ዝነበሩ ሓርበኛ ኣቦታት ብቀዳማዊ ሃይለ ስላሴ ትምራሕ ኣብ ዝነበረትሉ ግዜ ኢትዮጵያ ማለት እዩ። ድጋሚ ጣልያን ንምንታይ ብጸለምቲ ተሳዒርና? ምክንያቱም ሃገራት ኣውሮጳ ሽዑ ንኤዥያ ይገዝኣ ነይረን፣ ሃገራት ኣፍሪቃ እውን ዝተፈላለያ ዳርጋ ንኩለን ማለት እዩ ብዘይካ ኢትዮጵያን ላይቤርያን ይገዝኣ ነይረን። እቲ ንሱ ተሳዒሮም ብምምላሶም ብፍላይ ብጸለምቲ ድማ ተሳዒርካ ምምላስ ኣዝዩ ስለ ዘሕፈሮም ብትዕቢትን ብድዕን ደጊሞም ድማ ኣዝዮም ዘበናዊ ዝበሃሉ ኣፅዋራት ኩናት ተሸኪሞም ኩሉ ኣሎን የለን ዝበሃል ጋዕ ገልጠም ተሸኪሞም መፂኦም 1928 ማለት እዩ። ኩሎም ኢትዮጵያውያን ካብ ጫፍ ክሳብ ጫፍ ብናይቶም ናይ ቀዳማዊ ሃይለ ስላሴ ፃውዒት ተቐቢሎም ኣብ መላእ ኢትዮጵያ ንኣስታት 5 ዓመታት ክቃለሱ ድሕሪ ምጽናሕ እንደገና ስዒሮም መሊሶምዎ እዮም። ቀዳማዊ ሃይለ ስላሴ ኣብቲ እዋን ንሱ ኣብዚ ተሃልዮም ንጉስ ስለ ዝኾኑ ብዝተፈላለየ ኣጋጣሚ ኣብ ኢድ ጸላኢ ተውዒሎም ዓዲ ከይትፈርስ እቲ ገዛኢ እውን ነቲ ሃገር ኣብ ቁጽጽሩ ከየእትዋ ብዝብል ኮታስ ንሶም ናይ ሓደራ መልእኽቲ ገዲፎም ኩሎም እቶም ሽዑ በብኸባቢኡ ዝነበሩ ናይቶም ንጉስ መልእኽተኛታት ወይ ድማ ከምዚ ብፊታውራሪ ራእሲ ገለ ብዝብል ሽም ዝጽውዑ ዝነበሩ ሰባት እዮም በብኸባቢኡ ንኢትዮጵያ ተቆጻጺሮምዋ ጸኒሖም። ድሕሪኡ ንሶም ተሳዒሮም ምስ ወፁ ካብ እንግሊዝ መፂኦም ድጋሚ ኢትዮጵያ ዝነበርዋ ሃብታታ ሒዛ ክትቕፅል ሃገራ ባዕላ ክተመሓድር ካብ ኢድ ጸላኢ ፍጹም ነፃ ዝኾነትሉ ግዜ እዩ ነይሩ። ንሱ እውን እቲ ናይ 5 ዓመት ናይ ሓርበኛታት ግዜ ናይ ሓርበኛ ኣቦታት ንሃገሮም መስዋእቲ ዝኸፈልሉ ሃገሮም ነፃ ንኸውፅኡ ወይ ድማ ኣብ ትሕቲ ባዕዳዊ መግዛእቲ ንኸይተኣቱ ዝገበርሉ እዋን እዩ ነይሩ። እቲ እዋን ንሱ ብቐሊል ዝቑፀር ኣይኮነን። እዚ እውን ናይ ኩሎም ኢትዮጵያውያን ሓበራዊ ተረኽ ተገይሩ ክውሰድ ዝኽእል እዩ ማለት እዩ። እንደውም ኣብቲ እዋን ንሱ ጀነራል ሙልጌታ ዝበሃሉ ዝመርሕዎ ዝነበሩ ኣብቲ ብፍላይ ኣብ ከባቢ ማይጨው ማለት ኩናት ከካየድ ዝፀንሐ ድሕሪኡ ከዓ እቶም እቲ ጣልያን ተሳዒሩ ምስ ተመለሰ ናብ ከይተበተነ ከም ዘሎ ምስ ኣብ ኢትዮጵያ ብጎጃም ገይሮም ክሓልፉ ተገይሮም እዮም። እቲ ሰራዊት ንሱ ከይፈረሰ ናብ ከባብታት ወለጋ፣ ኢሉባቡር፣ ሲዳማ፣ ጉራጌ ከባቢ ከይዱ እንደገና ማለት ሰርቫይቭ ገይሩ ኣብ ዘለዎ ንክቕፅል ተገይሩ እዩ። እና እንታይ እዩ ተባሂሉ ዝፅዋዕ ነይሩ? እሱ ብላክ ላየን ኣርሚ ዝበሃል ነይሩ ማለት እዩ። ብላክ ላየን ኣርሚ ወይ ድማ ጥቁር ኣንበሳ ሰራዊት ተባሂሉ እዩ ዝፅዋዕ ነይሩና። ብምኽንያት ንሱ ሓበራዊ ተረኽ ምእንታን ክህልወና እዚ ናይ 5 ዓመት ናይ ሓርበኛታት ግዜ እንታይ ክንገብር ኣለና ብዝብል ኩሎም ኢትዮጵያውያን ገንዘብ ኣዋፂኦም እዚ ሕዚ ጥቁር ኣንበሳ ሆስፒታል ተባሂሉ ዝፅዋዕ ኣብቲ ሽዑ እዋን ንመላእ ኢትዮጵያውያን ነቲ ናይቲ ናይ 5 ዓመት ናይ ጅግንነት ግዜኦም እዋኖም መስዋእቲ ዝኸፈሉ ብህይወት እውን ዝተረፉ ካብኡ ነፃ ዘውፅኡ ሃገሮም ጥቁር ኣንበሳ ሆስፒታል ኩሎም ኢትዮጵያውያን ገንዘብ ኣዋፂኦም ልክዕ ከም ናይ ግድብ ሕዳሰ ኣዋፂኦም ዝሰርሕዎ እዩ። ጥቁር ኣንበሳ ሆስፒታል ክሳብ ሕዚ ኩሎም ኢትዮጵያውያን ካብ ጫፍ ክሳብ ጫፍ ሪፈር እናተፃሓፈሎም መፂኦም ዝሕከምሉ ሆስፒታል ሰሪሖም እዮም። ፀኒሖም ከዓ ኣብ 1969 ዓመተ ምህረት ዚያድ ባሬ ዝበሃል መራሒ ሽዑ ዝነበረት ሶማልያ ሕዚ ኦልሞስት ተኸፋፊላ ዘላ ማለት እዩ ሃገር ዝመርሕ ዝነበረ ኣብቲ እዋን ንሱ ኣዝዩ ፀጊቡ ስለ ዝነበረ ብወተሃደራዊ ሓይሊ እውን ካብ ኢትዮጵያ ዝሐሸ ዓቕሚ ኣለኒ ንኢትዮጵያ ሲ ክስዕር ይኽእል እየ ብዝብል ብትዕቢትን ብድዕን ናብ ኢትዮጵያ ክወርር መፂኡ። ብፍላይ ድማ ምስቲ ናይ ኣብ እዋን እቲ ስርዓት ደርጊ ስለ ዝነበረ እቲ እዋን ንሱ እሞ ከዓ ዝተፈላለዩ ዕጥቃዊ ቃልሲ ዘካይዱ ሓራ ነውፅእ ኢና ዝብሉ በብብሄሩ ዝነበሩ ኣካላት ስለ ዝነበሩ ኢትዮጵያ ተዳኺማ እያ ሕዚ ኣብዚ ሕዚ እዋን እዚ ዓቕሚ የብላን። ስለዚ ኣነ ወሪረ ብፍላይ ብርክት ዝበለ ቦታ ኦልሞስት ክሳብ ኣብዚ ዳርጋ ናብ ኣዲስ ኣበባስ ክሳብ ዝቐርብ ከባቢስ ክወስዶ እየ ኢሉ ኣብ ግምት ውሽጢ ኣትዩ መፂኡ ነይሩ። 1969 ኩሎም ብቲ መራሒት ናይቲ እዋን ዝነበሩ መንግስቱ ሃይለማርያም ኩልኻ ኢትዮጵያዊ ውፃእ ዓድኻ ከይትውረር ብምባሎም ምልሻ ከይተረፈ ቅድሚኡ ልምዲ ዝነበሮም እውን ዘይነበሮም እውን ስልጠና እናወሰዱ ብመሬትም ብሓይሊ ብፍላይ ንሱ ሽዑ ብናይ ተኮስቲ ኣየራት ወይ ድማ ብቲ ሽዑ ዝነበራ ጄታት ንሱ ካባና ካብ ኢትዮጵያ ዝሐሸ ስለ ዝነበሮ ከስዕሮም እየ ኢሉ ስለ ኣሚኑ ዝነበረ ዳርጋ መብዛሕትአን ኣብ መሬት ኢትዮጵያ ተሓምሽሸን ክተርፋ ኩሎም ኢትዮጵያውያን ብሓንሳብ ከይዶም ነዚ ትዕቢተኛ ኣብ ካራማራ ሙሉእ ብሙሉእ ስዒሮም ኣሕፊሮም ክምልስዎ፣ ካብቲ እዋን ሽዑ ዝተሰበረት ሶማልያ ክሳብ ሕዚ ኣይሓሻን፣ ኣብ ተፈረኻኺሳ እያ ትርከብ ማለት እዩ። ስለዚ እውን ናይ ኢትዮጵያውያን፣ ናይ ኩሎም ኢትዮጵያውያን ካራ ማራ ይኽበር እዩ። የካቲት 24 ይኽበር እዩ። እንደውም ኣብዚ ናይ ኩባ መዘከርታ ሓውልቲ ዝበሃል፣ ኩባ ማለት ሽዑ ኣብቲ እዋን ንሱ ሓጊዞምና ስለ ዝነበሩ ማለት እዩ፣ ኣብቲ ኲናት ንሱ እዋን። ስለዚ እዚ እውን ናይ ኩሎም ኢትዮጵያውያን ናይ ሓባር ሓበራዊ ታሪኾም እዩ ማለት እዩ። ንሓንቲ ኢትዮጵያ፣ ንሉዓላውነት ኢትዮጵያ ኢሎም ሃገሮም ካብ ወራሪ ነፃ ዘውፅኡ ዘይኮነስ ኣሕፊሮም ዝመለስሉ ግዜ እዩ። ንሱ እውን ፀኒሑ ከዓ ኣብ ግንቦት 4 1990 ዓመተ ምህረት ድማ ወራር ሻዕብያ፣ ሻዕብያ ንኢትዮጵያ ክወርር ኢሉ ኣብ ልዕሊ ኢትዮጵያ ኲናት ብዝወልዐ እውን ካብ ጫፍ ክሳብ ጫፍ ኢትዮጵያውያን ብምልኦም ተሓባቢሮም ከይዶም እውን ሽዑ እውን ሉዓላውነት ኢትዮጵያ ዘኽበርሉ እዋን እዩ ነይሩና። እዚ እውን ሓደ ናይ ኩሎም ኢትዮጵያውያን ሓበራዊ ተረኾም ተገይሩ ክውሰድ ዝኽእል እዩ ማለት እዩ። ስለዚ ኢትዮጵያውያን ብመሬቶም ማለተይ ብሉዓላዊነቶም ዝመፆም ካብ 1880ታት ጀሚሩ ክሳብ እዚ ሰዓት እዚ ብሉዓላዊነቶም ዘይደራደሩ ህዝብታት ምዃኖም፣ ብሃገሮም ዝኾርዑ ምዃኖም፣ ዝተፈላለዩ ዓይነት ህዝብታት ወይ ሕብረተሰባት ወይ ናይ ባህሊ ካልኦት ቋንቋ ክኾን ኮታ ዝተፈላለዩ ዓይነት ናይ ሃይማኖትም ገለም ይሃሉ፣ ግን ኣብዛ ሓንቲ ኢትዮጵያ ዘለዉ ብምልኦም ናይ ኢትዮጵያ ሉዓላዊነት ኣሕሊፎም ዘይህቡ ጀጋኑ ህዝብታት ምዃኖም ዘመስከሩሎም ሓበራዊ ታሪኻቶም እዮም ኢልና ክንወስድ ንኽእል ኢና። ካብዚ ካብ ናይ ኲናትን ሉዓላውነት ካብ ንኸይትድፈር ካብ ምውፃእ ብተወሳኺ ድማ ሕዚ ብፍላይ ኣብዚ ዘመን እዚ ሃገራት ብቐጥታ መፅኤን ጥይት ተኩሰን ወይ መሬትካ ደፊረን ገለ ዝወስዳሉ ዕድል የለን ዳርጋ ምባል ይከኣል እዩ። እንታይ እዩ ሕዚ ቁጠባዊ፣ ናይ ቁጠባ ሉዓላውነት ምድፋር እዩ። ሕዚ ብኢኮኖሚ ባዕልኻ ከይትኽእል፣ ኩል ግዜ እናለመንካ ክትነብር ወይ ብልቓሕ ክኹን ኮታስ ብዝተፈላለዩ ኩነታት ንክትነብር ግን ብኢኮኖሚ ባዕልኻ ንኸይትኽእል ዝግበር ነገር ኣሎና። ሕዚ ብኢኮኖሚ ባዕልኻ ንምኽኣል ኣብ ዝግበር ድማ ኣብ ዝግበር ተረኽ ኢትዮጵያውያን ኣብ 2003 ዓመተ ምህረት መጋቢት 24 ኣብ ጉባ ኣብ ዝርከብ ዓብዪ ግድብ ሕዳሰ ኢትዮጵያ ብናይ ባዕሎም ዘመናዊ መሳርሕታት ማለት ምህንድስና ብናይ ባዕሎም ሰብ ሞያ መሃንዲሳት ኣብ ናይ ባዕሎም መሬት 86 ሚእታዊ ኣብ መሬት ኢትዮጵያ ኣብ ዝርከብ ኣብ ሩባ ኣባይ ኣብ ጉባ ክልል ቤንሻንጉል ጉሙዝ መሰረት እምነ ኩርናዕ ኣንቢሮም ንዝሓለፉ 14 ዓመታት ብኩሎም ኮታስ ኣብ ገፀር ኣብ ከተማ ዝነብሩ ዝተምሃሩ ዘይተምሃሩ መናእሰይ ዓበይቲ ደቂ ኣንስትዮ ደቂ ተባዕትዮ ኮታስ ኩሎም ኢትዮጵያውያን ኣብዛ መሬት ኢትዮጵያ ዝነብሩ ከከም ዓቕሞም ከከም ኩነታቶም ገንዘብ ዘለዎ ብገንዘቡ፣ ፍልጠት ዘለዎ ብፍልጠቱ፣ ጉልበት ዘለዎ ብጉልበቱ ዓብዪ ግድብ ሕዳሰ ኢትዮጵያ ሃኒፆም ኣመሪቖም ኣለዉ ማለት እዩ። ዝሓለፈ ጳጉሜን 4 2017 ዓመተ ምህረት ኣመሪቖም ናይ ቁጠባ ወይ ድማ ኢኮኖሚያዊ ተረኽ ሓበራዊ ማለት እዩ። ብኢኮኖሚ ኢትዮጵያ ንክትዓቢ ሓበራዊ ተረኽ ዝሰርሕሉ እዋን እዩ ማለት እዩ። ድሕሪ ደጊም ናይ ኩናት ናይ ብኩናት ወይ ብመሳርያ ብብረት ገለ ዝግበር ነገር ዘይክህሉ ይኽእል እዩ። ብኢኮኖሚ ግን ክትምዕብል ኣለዋ ኢትዮጵያ ማለት እዩ። ስለዚ ሓበራዊ ተረኹም ከምዚ እናበለ ዝቕፅለሉ ኩነታት ኣብ ቀረባ ዝተተኸሉ ፋብሪካታት ናይ ዘበናዊ ድኹዒ ኣሎ። ፋብሪካ ኣብዚ ዝተመረቑ ናይ መፃረይ ናይ ነዳዲ ኮታ ዝተፈላለዩ ዓይነታት ኣለዉ። ስለዚ ብከምዚ መልክዑ እውን ሓበራዊ ተረኾም ብፍላይ ብኢኮኖሚ እናሃነፁ ዝማዕበለት ኢትዮጵያ ንምፍጣር ኣብ ምርብራብ ይርከቡ ብዝብል ኢና ክንወስዶ ንኽእል። ንስኻ እውን ዝሓዝካዮም ክትውስኽ ሰናይ፣ ያው ሓበራዊ ዛንታ ወይ ከዓ እቲ ግራንድ ናሬሽን ኢልና እንፅውዖ ዛዕባ እንፅውዖ ነገር ብቐዳምነት እንታይ እዩ ልብል ነገር ምርኣይ ኣገዳሲ እዩ። ከምቶም ዓንተወ ላገበርናዮ ዝፀናሕና ማለት እዩ። ሓበራዊ ዛንታ ንሓበራዊ ረብሓ ገዛእ ብልኾነ ሓቂ ሓበራዊ መባፅሕ ናይ ምቕማጥ ዛዕባ እዩ። ያው ዛንታ ብንግግር፣ ንግግር ብፅሑፍ ላብ ወለዶ እናተቐመጠ ወለዶ ኣብ ወሰንቲ ነገራት ተመሳሳሊ ርድኢትን መባፅሕን ልክህልዮ ባይታ ክሕዝ ልግባእ ነገር እዩ። ያው ናይ ሃገርና ናይ ጅግንነት ታሪክ በብዘበኑ ውሽጢ እንታይ ከም ልመስል ላገለፅካልና መፂኻ ኢኻ። ያው ዙ ብሓደ ካብ ጫፍ ሃገር ላብ ዓድዋ ከይዱ ደሙ ህይወቱ ተፍስስ ተሎ ናብቱ ቦታ እሱ ከይድኻ ንባዕሉ ልምሃብ ልገብሮ ሓደ ናይ ሓድነት ስምዒት ኣሎ ማለት እዩ። ስለዚ እቲ ስምዒት ንሱ ልክህሊ ልገብረካ ሓቅታት ናይ ምቕማጥ ዛዕባ እዩ። ኣብ ክልል ቤኒሻንጉል ልቕመጥ ሰብ ኣብ ጫፍ ክልል ትግራይ ወይ ከዓ ኣብ ጫፍ ክልል ኣምሓራ ዝርከብ ሰብ ቅርሺ ኣብ ልዕሊኡ ኢንቨስት ገይሩ እቲ ግድብ እሱ ልክስራሕ ናይ መዋእላቱ ረሃፁ ቅርሹ ትህብ ተሎ እንታይ እዩ ልኾንሎ ማለት እዩ። ቱ ዛንታ ንሱ ቱ ናተይነት ስምዒት እሱ ልገብር ዛንታ ኣብ ልቦንኡ ቦታ ሒዙሎ ማለት እዩ። ሓበራዊ ዛንታ ስለለይብልና ኮይና ድዩ ሓበራዊ ዛንታ ንፍጠር ልበሃል ዘሎ ኸዚ ኣብ እንርከበሉ ግዜ? ሓበራዊ ዛንታ ስለለና ዝኣመሰሉ ሃገር ናይ ምዕቃብ ስራሕትታት፣ ሃገር ናይ ምፅናዕ ስራሕትታት ብወለዶ ቅብብል ላተሰርሐ መፅኡ እዩ። ኸዚ ብዛዕባ እዚ ብግቡእ ክጎልሀሉ ልተደለየ ምኽኒት እንታይ እዩ? ኢትዮጵያ ከምቲ ትፈልጦ ታሪኻዊ ፀላእቲ ኣለውዋ። ጠለባታ መሰረት ብምግባር ስለ ዝጠለበት ጥራሕ ተፈጥሮ ሃፍትታታ ክትጥቀም ምኽኣላ ለቐምጣ ብርኪ ወይ ከዓ ፀፍሒ ጎብለልነታ ስለ ለረጋግፅ፣ ጎብለልነታ ተተፈጢሩ ንዓና ልፃበአና ነገር ኣሎ ኢሎም ዝሓስቡ ኖት ኦንሊ ኣብ ጥቓና ካብ ዝርከቡ ሃገራት፣ ባሕሪ ተሳጊርካ ነዋሕ ርሕቀት ከይድኻ ዝርከቡ ሃገራት እውን ኢትዮጵያ ታሪካዊት ሃገር እያ። ብዚ ኣጋጣሚ እዚ ካብቶም ዝቐደመ ሲቪላይዜሽን ዝሓቆፈት ሃገር እያ። ስለዚ ኣብቱ ዝቐደመ ሲቪላይዜሽን ውሽጢ ቱ ናሽናል ፕራይድ ተባሂሉ ቱ ግሎባል ሩሊንግ ወይ ከዓ ወርልድ ሩሊንግ ዝበሃል ነገር፣ ዓለም ናይ ምምሕዳር ዛዕባታት ተሎ፣ ዓለም ናይ ምምሕዳር ዛዕባታት ትመፅእ ተሎ ላፍቱ ሚቲካል ኖውስ፣ ላፍቱ ሚቲካል ናሬሽንስ ውሽጢ ኣቲኻ ልውዝዑ ዝተፈላለዩ ሓቅታት እውን ኣለዉ። ስለዚ ናይ ኢትዮጵያ ፀጋታት ምስ ናይ ኢትዮጵያ ታሪካዊ መግለፅታት ትራኸቡ ተለዉ ኢትዮጵያ ኣብ ዓለም እንታይ ዓይነት ምስሊ ክህልያ ይኽእል? ስለዚ እዚ ኣዕሩ ይፍራሕ እዩ። ስለዚ ብጥቓኻ ብለለዉ ደቀቕቲ ጀሚሩ ብሃገራት እቲ ክብሪ እዚ ላብ ባይታ ልከይመፅእ ዝሰርሑ ሃገራት ኣለዉ ማለት እዩ። ስለዚ እዞም ነገራት እዚኦም ምምፅኦም ንዓቶም ሓደጋ እንድሕር ዝኾን ኮይኑ ኣብ ኢትዮጵያውያን ብባዕሎም ልዕቅብሉ ዝተፈላለዩ ፀጋታቶም ክድርዖሙ ክኽእሉ ኣለዎ ማለት እዩ። ስለዚ እዚ ልመዋእላት ላተሰርሐሉ መፅኡ ብብሰፈሩ ሰብ ልክሓስብ ልተገበረሉ ሕንፃፃት ኣለዉ። ስለዚ እቱ ብብሰፈር ብብቁሸት ተወሺቕካ ናይ ምሕሳብ ዛዕባታት እቶም ታሪካዊ ሓቅታትና ኣውፂና ሓበራዊ ስምረት ልክንፈጥር፣ ብብርኪ ዓለም ለኸ ልግበአና ብርኪ ልክንበፅሕ ስራሕትታት ክንሰርሕ ኣለና ማለት እዩ። እምበይ ሓድሽ ኸዚ ካብ መሬት ቦግ ኣቢልና ልዒልና እንፈጥሮ ታሪክ ናብ ባይታ ነምፅእ ማለት ይኾነይ። ያው ከምቱ ላገለፅክዎ ዝፀናሕኹ ሓቅታት ኢትዮጵያ ልክኽወሉ ብዕቱብ ዝተሰርሐሉ ኩነታት ዘሎ፣ ክኽወሉ ዝተሰርሐሉ ሓቅታት ከም ዘሎ ኮይኑ እውን ቱ ኢትዮጵያውያን ብግቡእ ክንፈልጦም ልግባእ ሓቅታትና ለይፈለጥናሉ ኣግባብ ኣሎ። ስለዚ እቶም ኣግባባት እዚኦም ኣብ ብብቦትኡ ላኸድና፣ ኣብ ኣርባዕቲኡ ሸነኽ ላኸድና ክንመዝኖም፣ ክንፍትሾም፣ ሓበራዊ ሓቅታትና ከርእዩና ይግባእ። 6 ኪሎ ዩኒቨርሲቲ እኮ ካብ ብብኸባቢኡ ልመፅእ ሰብ ትምህርቲ ልቐስመሉ፣ ሃገሩ ልከገልግል ምስንዳእ ልገብረሉ ባይታ እዩ ወዶ። ተስታውስ ተኾንካ ክቡር ሼክ መሓመድ ኣላሙዲ ኣብ ለህነፅዎ ህንፃ ጥቓ ካብ ጥያ መፅኡ ልተተኸለ እምኒ ኣለዉ። እቲ ልቐደመ ሲቪላይዜሽን ኣብ ልቐደመ ግዜ ፅሑፍን ሓሳባትን ምቕራፅ እንኽእል ማሕበረሰባት ምዃንና ለርኢ ሓቂ እዩ ንሱ። ተመሳሳሊ ከምኡ ዓይነት ቅርሲ ኣብ ኣክሱም ደው ኢሉ ኣሎ። ስለዚ ኣብዘን ክልተ ጫፍ ሃገራት ለሎ ናይ ታሪክ ተዛምዶ ሓድነት ምርኣይ እንኽእለሉ ኩነታት ይፈጥር ማለት እዩ። ስለዚ ዛንታታትና ኣብዚ ልድረኹ ክኾኑ ይኽእሉ። ኣብ ዝሓለፉ መዓልትታት ኣባለይ ክቡር ቀዳማይ ሚኒስትር ነቲ ፍልፍል ተደሪኾም ሓሳባት ይሰርዑ ነይሮም። ተስታውስ ተኾንካ ላሊበላ ኣብ ዝነበርኩሉ ግዜ ፍልፍል ኣሎ። እቲ ፍልፍል እዚ ናብ ኣክሱም እዩ ለብፅሕ ኢሎም ኣብቲ ከባቢ ለለዉ ኣቦታት ይናገሩ። ትማሊ ዝነበርዎ ዋሻ እውን መብፅሒኡ ኣበይ ምዃኑ ይፍለጥ እዩ። ስለዚ ለኣመሰሉ ተፈጥሮኣዊ ፀጋታት ድዮም፣ ብናይ ሰብ ጥበብ ልተረኸቡ ድዮም፣ ኣብ ተመሳሳሊ ጂኦግራፊ ወይ ከዓ ኢትዮጵያ ኢልና ኣብ እንፅውዖ ሉዓላዊ ግዝኣት ወይ ከዓ ቴሪቶሪ ለኣመሰሉ ሓቅታት ልቐደሙ ግዜታት ከመላኽቱና ልኽእሉ ዕድላት ልሰፍሖ እዩ። ስለዚ እዞም ነገራት እዚኦም ኣብ ንምልከቶ ባይታታት እዞም ነገራት እዚኦም ካብቱ ተራ ናይ ታሪክ ውዝዐ ዘሊሎም ቱ ሚቲካል ኣፕሮች ኣለዎም፣ which is ቱ እምነታዊ ምስ ኣምላክ ናይ ምርኻብ ዛዕባታትን ካልኦት ዝኣመሰሉ፣ ሼክ ሁሴን ነልዕል ኢና። ላፍቱ ቦታ ንሱ እንተኸይድና፣ ላሊበላ እንተኸይድና፣ ምስ ቅዱስ ላሊበላ ተዳሒዞም፣ ምስ ስርዓት ወይ ከዓ ምስ እምነት ክርስትና ተዳሒዞም ዝመፁ ነገራት ኣለዉ። ኣብ ዝቐደመ ግዜ ክርስትና ቅድሚ ባይታ መሓዙ ዝተፈላለዩ እምነታት ይሳለጠሉ ዝነበረ ናይ ኣክሱምን ናይ ይሓን ሓቅታት ኣለውና። ብኳዕታ ገና ክፅንዑ ክድህሰሱ ልከይህነፁ ገለ ንጥፈታት ልከይግበሮም ኣብ ዝተፈላለዩ ከባብታት ሃገርና ተሓፂሮም ዝተዳሓዙ ነገራት ኣለዉ። ስለዚ ብዝሓ ወይ ከዓ ቱ ብጣዕሚ ዕሪና ዝተፈላለና ኮይንና ልክፅርሑ ዝተገበሩ ነገራት ኣብ መንጎና ኣፈላላይ ፈጢሩ ሃገር ናብ ሓደጋ የሳጥሕ ብምህላዩ ቱ ሓበራዊ ዛንታ ክህልወና ካብ ዝተቐበረሉ ክወፅእ ግድን እዩ። ስለዚ ብዚ ኣግባብ እዩ ነገራት ላትሰርዕ ብታል ዝርካባ ግን ሓቅታት ብልግባእ ዓቐን ለይተገለፁ እውን ኢትዮጵያውያን ልሉዓላውነቶም ቀናእያን እዮም። ስለዚ እቶም ዝገለፅኻዮም ናይ ታሪክ ሓቅታት ባይታ ድሒዞም ልዕልና ኢትዮጵያ ላተሓለወ መፂኡ እዩ። ኣብ ቀረባ ግዜ ለጉደሉና ሓቅታትና ወይ ከዓ ፀጋታትና እውን ላብ ሰብናዮም ልክምለሱ ዲፕሎማሲያዊ ፃዕርታት ነዊሕ ርሕቀት ተጓዒዞም ከምቲ ዓንተወላ ገለፅናዮ ነበርና። ያው ኢትዮጵያ ነልዕል ተለና ኣዶሊስ ልከይንብል ለዓግተና ምንም ዓይነት ሓቂ የለይ። ስለዚ ለኣመሰሉ ከይድታት እውን ባይታ እንዳሓዙ እዮም ዝርከቡ እሞ ለኣኻ ክትው ዕድል። ብፍላይ እቲ ምስቲ ኣክሱም ኣተሓሒዙ ዝተዛረብካዮ ሲ ከምቲ ቅድም ክብል እናፀራሕኩም ፅናሕኩ ዝነበሩሉ ሲ ሓደ ኣክሱም፣ ሓወልቲ ኣክሱም እውን ካብ ከይድዎ ካብ ዝነበረ ካብ ጣልያን ሮም ንክመፅእ ኩሎም ኢትዮጵያውያን ካብ ዝተፈላለዩ ብሄር ብሄረሰባት ዝተፈላለዩ ዓይነት ናይ ሞያ እንትን ዘለዎም ንኣብነት ተመራመርቲ ኮታስ ብሞያ እውን ዝተፈላለዩ ኮይኖም ብሓንሳብ ኮይኖም እዮም ኮሚቴ ኣጣይሾም ከይድሉ ካብ ዝነበረ ቦታ ኣብ 1997 ናብ ኢትዮጵያ ኣምፂኦም ናብ ነበሮ ቦታ ክትከል ዝገበርዎ ናይ ኩሎም ኢትዮጵያውያን ውፅኢት እዩ። እዚ እውን ሓበራዊ ዛንታና እዩ ንምባል ዝኣክል እዩ። ናብ ሳልሳይ ኣጀንዳና ክንቕፅል ኢና። ኣብ ምክትታል እዋናዊ ዛዕባኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ሕብረ ብሄራውነት ናብ ዝብል ኢና ክንኣቱ። ሕብረ ብሄራውነት ክበሃል ከሎ ኢትዮጵያ ሲ ዝተፈላለዩ ዓይነት ብሄር ብሄረሰባት ዝቕመጡላ ዓዲ ምዃና፣ ካብ ውሽጢ እዚ ዝተፈላለየ ዓይነት ቋንቋታት ዝዛረቡ፣ ዝተፈላለየ ዓይነት ኣመጋግባ ዘለዎም፣ ዝተፈላለየ ዓይነት ኣነባብራ፣ ናይ ኣነባብራ ስታይል ወይ ድማ ናይ ኣነባብራ መገዲ ዝኽተሉ፣ ከምኡ እውን ዝተፈላለየ ዓይነት ኣከዳድና ዘለዎም፣ ዝተፈላለየ ዓይነት ሃይማኖት፣ እምነት ዝኽተሉ፣ ኮታስ ኣዝዮም ብርክት ዝበሉ ዝተፈላለዩ ግን ኣብ ሓንቲ ኢትዮጵያ ዝነብሩ ኢትዮጵያውያን ዝነብሩላ ምዃና እዩ እቲ ኢትዮጵያ ህብረ ብሄራዊት እያ ዘብል። ኣብ ሃገራት ኣዕራብ ሕዚ ተወሲድናስ ሓንቲ ዓይነት ዓዲ ሓደ ዓይነት እምነት ዝኽተሉ እስልምና ክኾን ይኽእል ምናልባት ዓይነት ነገራት ኣለዉ ወይ ኣብ ዝኾነ ድማ ምናልባት ኮታስ ከምኡ። ግን ኣብ ኢትዮጵያ ዝተፈላለዩ ዓይነት ኣብ እምነት ተሪእናስ ኮታስ እስልምና፣ ክርስትና ገለ እንዳበለ ብርክት ዝበለ ነገር ዝኽተሉ ህዝብታት እዮም ዝነብሩ። በብዝነብሩሎም ከባብታት ከዓ ካብ ኣከዳድና ጀሚርና ንኣብነት ክንፀርሕ ተኮይናስ ናይ ሃረር ናይ ሃደሪ ኣከዳድና ኣሎ ዝኽደንሉ ዓይነት። ናብ ሃመር ከባቢ ተኸድና ድማ ከምኡ፣ ኮታስ ዝኾነ ሰውነቶም ይኽደኑ፣ ዝኾነ ሰውነቶም ኣብቲ ካልእ ከባቢ ዝኽደን ኣብኡ ድማ ዘይክደንዎ ዓይነት ባህሊ ዓይነት እዩ። እዚ እውን ናብ ትግራይ ተመፂና እኳስ ናይ ኩናማ ዓይነት ኣከዳድና ኣሎ ወይ ባህሎም፣ ዝገብርዎም ገይፃ መይፃ ኣብ ኢዶም ኣብ ገለ ዝተፈላለየ ዓይነት ዝገብርዎም ነገራት ኣለዉ። ዝነብሩሉ መገዲ ኣሎ። ኢሮብ ኣለዉ። እቲ ትግርኛ ተዛራቢ እውን ከምኡ ኩሎም ነናይ ባዕሎም ኣለዎም። ናብ ዓፋር ተኸድካ ዝኽተልዎ ዓይነት ብፍላይ ሕዚ ኦረዲ እናተረፈ እዩ፣ ግን ተንቀሳቒስካ ምኻድ፣ ገዛኻ ብኢድካ ሒዝካ ምኻድ፣ ኣርባሕቲ እንስሳ ዝኽተልዎም ዓይነት መገድታት ዝኽደንዎም፣ ብፍላይ ምስ ናብ ሶማልያ፣ ሶማሌ ኢትዮጵያ ማለት እንድሕር ርኢኻ ክልቲኦም ምስ ዓፋር ሕዚ ሽርጥ ገለ ሸር ይገብርዎ እዮም። ሽርጥ ይግልድሙ። ኣብዚ ከዓ ዝገብርዎ ነገር ኣሎ፣ ናይ ባዕሎም መልክዖም ከምዚ ጅግንነቶም ገለ ዝገልፅሉ ነገር። ናይዞም ኩሎም ውፅኢት እያ ኢትዮጵያ፣ እዞም ኩሎም ዝነብሩላ እያ ኢትዮጵያ ኢልካ ክትሓስባ ትኽእል ኢኻና። እዞም ኩሎም ብርክት ዝበሉ ሕብረተሰባት ወይ ማሕበረሰባት ዝነብሩላ ሃገር ህብረ ብሄራዊት ኢትዮጵያ ኢልና ክንወስዳ ንኽእል ኢና እና ምስዚ ተዘሓሒዙ እዩ እቲ ህብረ ብሄራውነት። ከመይ እዩ ንዓኻ ከ ዝስምዓካ? ንስኻ እውን ክትገልፆ ትኽእል። እወ፣ ያው ከምቲ ላገለፅካዮ እዩ። ያው ዓለም field of civilization treasure ይብልዋ፣ ማለት ናይ ምዕባለ መተግበሪ ባይታ እያ። ምዕባለ ወዲ ሰብ እንታይ ዓይነት ቅርፂ ነይርዎ፣ ምቱ ሳይንስ እንተይ ነው፣ ሆሞ ኢረክተስ፣ ሆሞ ሳፒየንስ፣ ሆሞ ሃቢለስ ላበልናዮ ብሳይንስ ኣግባብ እንገልፆም ኸይድታት እኒኦ። ዘመነ እምኒ፣ ዘመነ ሓጭን፣ ሓዊ ከመይ መፅኡ ገለ ላበልና እንገልፆም ሓቅታት ኣለዉ። ስለዚ ብቐዳማይ ኣብ ናይ መደመር መንግስቲ ምረቓ ተስታውስ ተኾንካ፣ ዓለም ካብ ልምሃዘቶም ለዓበዩ ምህዞታት ውሽጢ እቱ ለዓበየ ምህዞ መንግስትነት ባይታ ምሓዝ እዩ ይብሉ ፀኒሖም ክቡር ቀዳማይ ሚኒስትር ኣብይ። ስለዚ ኣብ ዝኾነ ክሊ ግዘ መንግስትነት ባይታ ሒዙ፣ ሉዓላዊ ግዝኣት ተሓንፂፁ ኣብ ውሽጡ ልነብር ህዝቢ ብሓደ ስርዓት ልምሕደር ልእዘዝ፣ ቱ ህዝቢ ቱ ደ ሪቨርስ ልቱ መንግስቲ ልእዝዝ። ኦፍ ኮርስ እዚ ፖስት ሞደርን ፖለቲክስ ባይታ ለድሕዞ ነገር እዩ። ኣብ ዝኾነ እዋን ቱ መንግስቲ እዩ ልህዝቢ ልእዝዝ እምበይ ህዝቢ ልመንግስቲ ልእዝዘሎም ሓቅታት ዓለም ብዙሕ ተፀራሕቲ ይኾኑ እዩ፣ ኢን ሳም ኬዝስ ተለይ ኮይኑ። ስለዚ ከም ልዚኦም ነገራት ባይታ ድሒዝካ ምምፃእ ያው ቱ ሓቅታት መሰረት ይሕዝ ማለት እዩ። ከዚ እነውግዖ ኣለና ኢትዮጵያ ከም ምዃና ኢትዮጵያ ህብረ ብሄራዊት ሃገር እያ ትበሃል። ህብረ ብሄር እንታይ ማለት እዩ? ቀጥታዊ ህፀፃዊ ተርም ትርጉም ክረኽበሉ ይኽኣልኩ ኣነ። ግን ሓደ ነገር ይርዳእ፣ መልታይኔሽን ወይ ከዓ ቱ ኢትኒክ ዳይቨርሲቲ ልብል ወይ ከዓ ቱ ብሄረሰብ ልብል ነገር ኣምፂኻ ልተቐመጠ ነገር ምዃኑ ይርዳእ። ያው እዚ ካብ በልና ኣብ ኢትዮጵያ ልርከብ ብሄረሰባት ኢልና ለቐመጥናዮም መፅርሕታት ብጭቡጥ ለርእይዎ ኣፈላላይ ኣሎ ዶ? ከዚ ዲግሪ ኦፍ ዲፈረንሺዬሽን ወይ ከዓ ቱ ናይ ኣፈላላያት ዲግሪ ብግቡእ ክንመዝኖ ክንኽእል ኣለና። ለምሳሌ ባህሊ ንብል ተለና ኣከዳድና እዩ። ዶብ ሰጊሮም ኣብ ዝኾነ ናይ ዝምንና ብርኪ ልተፈጠሩ ኣከዳድናታት ኣብ ማሕበረሰብና ባይታ ሒዞም ናይ ዝኾነ ከባቢ ባህሊ ተገይሮም ልግለፁሉ ኣግባብ ሰፊሕ እዩ። ባህልና ድዩ እዚ ነገር ንሱ ክንሓትት ክንኽእል ኣለና። ኣብ ዝኾነ ምብራቕ ፋር ኢስት ልተመረተ ዝኾነ ምህርቲ ልናይ ኢትዮጵያ ህዝቢ ወይ ከዓ ኢትዮጵያ ኣብ ልበሃል ሉዓላዊ ግዝኣት ልተቐመጠ ማሕበረሰብ መግለፂ ኮይኑ ከገልግል ይኽእል ዶ? ስለዚ እዞም ኣብ ዝኾነ እዋን ሰጊሮም ልመፁ ማሕበረሰብ ብልተፈላለየ ኣግባታት ልትግብሮም ነገር ናይቱ ማሕበረሰብ ንሱ መግለፂ ገይርና ሓዲኡ ካብ ሓዲኡ ይፈላለዩ እዩ ኢልና ምድምዳም ለኽእለና ሓቂ ኣሎ ዶ ልብል ነገር እውን ምፅራሕ ኣገዳሲ፣ ምጥያቕ ኣገዳሲ እዩ። ስለዚ ኦፍ ኮርስ የኾነይ ኣብ ዝኾነ ጂኦግራፊ ልነብር ሰብ ኣብ ሓንቲ ገዛ ልነብሩ ደቂ እኖ እውን በተሓሳስባ፣ በከዳድና፣ ብሕርያ፣ ኣመጋግባ ገለ ይፈላለዩ እዮም። ስለዚ እዞም ናይ ነዊሕ ግዜ ልምድታት እዮም ባህሊ ኮይኖም ልመፁ። ስለዚ እዞም ናይ ነዊሕ ግዜታት ልምድታት ባህሊ ልብል ትርጉም ንመፅእ ተለና ኣብ ሃገረ መንግስቲ ግን ልመሰል ነገራት ክንለሳለስ ግቡእ ድዩ? ስለዚ ኢትዮጵያ ኤክሴፕሽናል ብልኾኑ ኬዝስ ኣፈላላያት ብጣዕሚ ሬርሊ ልግለፁ ኣፈላላያት ተለይ ኮይኖም ልጥቀሞ ቅመምን ልጥቀሞ መጠን ሓዊ ክፈላለ ይኽእል እዩ። ብልተረፈ ብዕራይ እዩ ልምገብ ወይ ጤሊ ወይም ካልኦት which is ብቶም ዓበይቲ እምነታት ኢልና እንፀርሖም ነገራት ለይኽልኸሉ ኣመጋግባታት እዩ ለለዎ ህዝቢ ኢትዮጵያ ካብ ጫፍ ክሳዕ ጫፍ። ኣከዳድና እንተኢልና እውን ከምቱ ዓንትዎ ልገለፅክዎ ዶብ ሰጊሮም ኣትዮም ብግዲ ናይና ሽፎን ናይና ድዩ? ኢኒሻሊ ሽፎን እተምርት ኢትዮጵያ ብዘበነ ኣክሱም ድያ ነይራ? ብዘበነ ዳኣማት፣ ብዘበነ ይሓ ድያ ነይራ? ኣበይ እያ ነይራ? ሽፎን የንታይናን። ስለዚ ህዝቢ ኢትዮጵያ ካብ ጫፍ እስካዕ ጫፍ ጎብለል ብልኾነ ኣግባብ ከመሳስሎ ልኽእል ሸማነ እዩ። ጡጥ ፋሪኹ ሸሚኑ ይኽደን። ሽመና ማእለማ ማለት እዩ። ማእለማ፣ እወ። ማእለማ ክሳዕ መዓዝ ኣበየኑ ጂኦግራፊ፣ ኣበየኑ ኣቀማምጣ ምድሪ ኢትዮጵያ ባይታ ሒዙ መፂኡ ኣሎ? ኣብ ልቐደሙ ግዜታት ማእለማ ኢልና ዝፀዋዕናዮ ብርኪ ቅድሚ ምብፅሑ ኸ ከም ማንኛውም ኣብ ከባቢታት ሃገርና ከም ለሎ እታ ቆርበቱ ቀንጢጡ ካብተን ለሓርደን ክዳን ተን ፍትወቱ ይሽፍን። ተን ክረኣያ የብለንን ተባሂለን ለቕመጣ ኣካላት እንትን ይብላ። ስለዚ እቱ ኤትኒክ ዳይቨርሲቲ ቋንቋ እዩ። ብዝሃ ቋንቋ ብዝሃ መንነት ጌርና ላፀራሕና ኣብቱ ባይታ ለይተመዓራረዩ ነገራት ክሕዝ እንትን ይብሉ። ከዚ ለምሳሌ ብሄረሰባት ኢልና ዝፅዋዕናዮም ነገራት ኣሎ። እንዋግዖ ቋንቋ ኣፈላላይ ኣለዎ። ካብ ኣምሓራ ክልል ምስ ልመፀ፣ ካብ ኦሮሚያ ክልል ምስ ልመፀ፣ ብናይ ኸዘ ኣፀዋውዓ፣ ካብ ደቡብ ምስ ልመፀ፣ ኦፍ ኮርስ ኣመጋግባ፣ እቲ ከባቢ ለብቁሎ ተፈጥሯዊ ፀጋ፣ ልህቦ ፀጋ መሰረት ብምግባር ኣብ ሰባት ሰብነት ኣቀማምጣ፣ እቲ ኣየር ንብረት በዓሉ ኣብ ቆርበትና ለዕርፎ ፊልድ ኸይድና ንመፅእ ተለናይ፣ ከዛ ኣብ ስቱድዮ ኮይንና እኮ ሕብርና ኣፈላላይ ኣለዎ። ናይ ነዊሕ ግዜ ትኾን ተሎ ደሞ ምስ ኣመጋግባን ምስቱ ጂኦግራፊ ልህቦ ፀጋታት ተሓዋዊሱ ንሰባት ኣብ ቁመንኦምን ኣብ ሕብሮምን ዝኾነ ለቐምጦ ሓቅታት ኣለዎ። ስለዚ እልዚኦም መሰረት ጌርና ልክዕ ካብ ስረ መሰረቱ ኣፈላላያት ከም ለለና ጌርካ ምፅራሕ ብስሩ ብሓደ ልከይንነብር ልተዋደደ ልተሓንፀፀ ክፍኣት እዩ ኢለ ልምንጋር ኣይሓፍሪ። ከዛ ኣነ ከም ኣነ ሓላፍነት ክወስደላ እየ። ብልተረፈ ቱ ካብ ኦሮሚያ ይኹን ካብ ገለ ካብ ገለ ዝተፈላለዩ ቋንቋታት እንታይ እዩ ሕብሪ ድዮ ኣፈላላይና? ኣብ ጨጉርና፣ ኣብ ወግዕና፣ ኣብ ምንታይ እዩ እቲ ጎሊሁ ልረአ ኣፈላላይ? ልምንታይ ኸ ብዙሓት ጌርና ክንሰኣል ተደልዩ? ስለዚ ቱ ብዝሃ ባህሊ ኣብ ክሊ ግዜ ዝተፈላለዩ ላተፈጠረ ልመፅእ፣ ቱ ማሕበረሰብ ጥረ ስጋ ልበልዕ ማሕበረሰብ ኣሎ። ካብ ብዕራይ ወይ ካብ ጠሊ ወይም ካብ ካልኦት ልተለምዱ ነገራት እዩ ለሰናድኦም። ደም ለምሳሌ ትሕረር ተሎ ጠቢሱ ልበልዕ ሰፊሕ ማሕበረሰብ ኣሎ። ደም ደሞ ባዕሉ ቱ ብዕራይ ቦሽዕዎ ቀዲሑ ልሰትዮ ማሕበረሰብ ኣለና። ስለዚ ባህሊ ንብል ተለና ቱ መርጊያታትና ኣብ መሰረታዊ ጠለባትና ልረአዩ ሓቅታት ይድረኽ ማለት እዩ። ስለዚ ብሄር ኢልና ከም ኣፈላላያት ከም ኣከዳድና፣ ኣመጋግባ ገለ ኢልና ዝፀራሕናዮም ብመሰረታውነት ኣፈላላይ ኣለዎም ዶ? ቱ ፌች ሶርስ ኣሰስመንት ይጠልብ እዩ። ስለዚ ሸማንን ጉጅን ልጠምሮ ማሕበረሰብ ውሽጢ ኢና ንነብር። ኦፍ ኮርስ ብዓቕን ስልጣነ፣ ዳህሳስ ስልጣነ ዝተፈላለዩ ዓይነት ኣሰራርሓ ገዛውቲ ክህልዩ ይኽእሉ እዮም። ግን ልቱ ማሲ ይውክል ዶ? ለምሳሌ ህድሞ ናይ ከባቢና እንተወሲድና ውሕዳት ሰባት ክሰርሕዎ ዝኽእሉ ነገር እዩ። ትበዝሑ ግን ኣብ ጉጂ ገዛ እዩ ሰቐላ ኢሉ ነብር። ሓቂ ይኾነ ድዩ እዚ? ኣብ ኣርባዕቲኡ ሸነኽ ሃገር ካብ ቤተ መንግስቲ ጀሚርካ ሃዳሙ ምህናፅ ዝኽእሉ ሰባት ኣለዉ። ዝተፈላለዩ ግብኣትታት ተጠቒሞም ልማዕረገ ብልተረፈ ግን ሰቐላ እዩ ልጥቀም፣ ጉጂ እዩ ልጥቀም። ስለዚ እቱ ብዝሃ መንነት ኣብ ምግላፅ ውሽጢ ናይ ነዊሕ ግዜ ልምድታት መግለፂና ጌርና እቱ ብሓደ ክጠምረና ልኽእል ነገር ልጎኒ ጌርና እንኸደሉ ርሕቀት ሰፊሕ ስለ ዝኾነ እቱ ሃገረ መንግስቲ ኣብ ምፅናዕ እውን ዓያኒ ግደ ክህልዮ ስለ ልኽእል እቱ ኣፈላላያት ኢልና እንፀርሖም ነገራት ብኣግባቡ ክጥመቱ ይግባእ ባህላ እያ ኣነ ጌች። ኦኬ፣ ፅቡቕ። ብሓፈሻ እንታይ እዩ ሕዚ እቲ ሓዘኑ ዝገልፀሉ ቀብሪ ክቐብር ከሎ ዝብሎም ነገራት፣ ዝቐብረሉ መገድታት፣ ታሕጓሱ መርዓ ክገብር ከሎ እቶም ሲስተም እቶም ዝኸደሎም ከይድታትና እቲ ባህልታት ሓታታ ክኾን ይኽእል እዩ። ኮታስ ዝተፈላለዩ እዞም ኩሎም ዝተፈላለዩ ዝመስሉ ዋላ ከምቲ ዝበልካዮ ሓደ ይኹኑ ወይ እቲ ዝበልካዮ ናይ ዓይነት ናይ ዘመንና ብግዜ ሂደት ናብ ሓደ ክመፁ እዮም ወይ ዝኾነ ኮታስ ግን እዞም ኩሎም ግን ዝነብሩላ ሓንቲ ዓዲ ኣላቶም። ነዛ ዓዲ እዚኣ ከዓ ኩሎም ተጊሆም ክሕልውዋ፣ ኢኮኖሚያዊ ምዕባለ ክህልዎም፣ ሉዓላውነታ ከኽብሩላ፣ ሃገሮም ድማ ኩሎም ብሓደ ንኩሎም ሓደ ዓይነት እያ ትብፅሖም። ኩሎም ከዓ ንዓኣ ብሓደ ንዓኣ ምዕባለ ክሰርሑ ወይ ድማ ንዓኣ ሓልዮም ክነብሩ ተሓባቢሮም ተሓጋጊዞም ናይቲ ሓደ ፅቡቕ ዝበሃል ከም ካልኦት ወሲዶም ጎዳኢ ተሃልዩ ገዲፎም እቲ ጠቓሚ ዝበሃል ከዓ ኩሎም እናወሰዱ ኮታስ ፅቡቕ ዓይነት ህይወት ክነብሩ፣ ፅቡቕ መነባብሮ ክነብሩ እዩ እቲ ቀንዲ ዛዕባ ማለት እዩ። የቐንየለይ። ኣብ ምክትታል እዋናዊ ዛዕባኹም ነርኩም ክቡራት ተኸታተልቲ። ናይ ሎሚ እዋናዊ ዛዕባና ዝተፈላለዩ ኣጀንዳታት ሒዙ ብፍላይ ድማ ብሄራዊ ረብሓ፣ ሓበራዊ ተረኽን ህብረ ብሄራውነትን ዝብሉ ዛዕባታት ሒዝና ኣብዚ ኣብ ስቱድዮ መሳርሕተይ መርሃ ሰላም መረሳ ከምኡ ድማ ኣነ ጌታቸው ኣለሙ ምሳኹም ፀኒሕና። ፅቡቓት ሓሳባት ረኺብኩም ትኾኑ ኢልና ተስፋ ንገብር። ኣብ ካሊእ ግዜ ብካልኦት መደባት ክሳብ ንራኸብ ሰናይ ግዜ ንክኾነልኩም ትምኒትና እዩ።